ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ጸልዮ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካና ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓሽን ኣዝዘና። ተመንን ዕቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እኖ ብኣበሳ ተወለድኩ። ነይ ከኣ ብሓጢኣት ጠነሰተኒ፣ እኖ ንሓቂ ኣብ ውሽጢኻ እትደልዮ። ኣብኡ እውን ጥበብ መሃረኒ፣ ምእንቲ ክጸርስ ስምዒ ኣጽርየኒ። ካብ በረድ ክጹህ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር ሰናፍረይ ክፈት። መስዋእቲ ባህ ኣይብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርብልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሙቕ ናባኻ ኣእወኹ። ጎይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ ሓለፋቶም ወጋሕታ ዝጽበዩ ሓለውቲ። ነፍሰይ ንእግዚኣብሔር ትጽበዮ ኣላ፣ ምሕረት ኣብ እግዚኣብሔር፣ ብዙሕ ምድሓን እውን ኣብኡ እዩ እሞ። ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣንበይ ዶክተር፣ ናባኹም ዓድልና። ካሊእ ተኣግብያ ቴሌፎንካ። ቴሌፎን ኣቦና። ሕራይ። መዝሙር 131። ኣቦይ መሪጌታ። 132 መምህር ተክለማርያም። 133 መዓዛ ኣይትሓልፍን ኣላ ኣቦ መሪጌታ። ንላዕሊ ሕለፍ። ኦኬ፣ ኦኬ፣ እወ። 134 ዙም ዩዘር፣ 137 ዓንዲት፣ 138 ሙሉ፣ 141 ጴጥሮስ ፋሚሊ፣ 142 ኣነ ከንብባ እየ፣ 146 ኣባ ቀሺ፣ 147 ዓንዲት፣ 148 ኣቦይ መሪጌታ። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ። ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ። ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ። ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩልኹም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያት ወምድረ ቅዱሳተ ስብሐት ይከ። ወፂኹም ኣሎ። ወንጌል ሉቃስ ምዕራፍ 2። ወፂኹም ኣለኹም ኣቦና የለ። ኣይስምዑን ኣለዉ ኣቦ ቀሺ። ስምዑን የለኹም። ኣይኣተውን ዘለዉ። ወፂኦም ማለት እዩ፣ ኣትዮም ነይሮም። ኣትዮም ኣለዉ። ኣነ ሚት ገይረዮም፣ ምክንያቱ ኢኮ ይገብር ነይሩ። ሶሪ። ሕጂ ስማዕ ኣለኹ። ኦኬ። ስማዕ ኣለኹ ሕጂ። እዋ፣ እዋ፣ ኣቦ ቀሺ። ኣረ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ድማ ስምዖን ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጎይታይ፣ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። እታ ጸሎት መምህር ተክለ ማርያም። ሕራይ። ክብርታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግን ከ ነፍሰይ ገና ኣብ መሬት ትነብሪ ካብ ሃለኹ ተንስኢ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃንም እውን ዘመስግኖ የልቦን እሞ ካብ ድቃስ ትህኪትኪ ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ኣሜን። መዋእል ሰብ ዘይውዳእ ዓንዲት። መዋእል ሰብ ዘይውዳእ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛ ከዳዕን ስጋኺ ከሎኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እንስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዝዘኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል ኤልሳቤጥ። ኣራይ። ስማዕ ዶ ኣለኹ? እዋ። እስኪ ስማዕ ኣለኹ? ኦ እዋ። ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ፣ ኣደ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን። ኦ ጎይታ በዛ ለይቲ እዚኣ ዲያቆን ሮቤል። ዲያቆን ሮቤል፣ ናባኻ እዩ። ዲያቆን ድዩ መስላ? ዲያቆን። ቴሌፎንኩም ጥራይ ክትጥቀሙ። ነቲ ታሽሙ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናያ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓለት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕነንን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ፣ ኦ ቅድሚ ዓለም ዝነበርካ ንዘለኣለም እትነብርን ዘለኻን። ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለምን ኣሜን። ኦ ጐይታ፣ ኦ ልዑል ጐይታ፣ ብኣኻ ምእማን ንስምካ ምዝማር ሰናይ እዩ እሞ፣ ምሕረትካ ትጽባሕ፣ ሓቅነትካ ድማ ለይቲ ለይቲ እዝንቱ። ኣሜን። ኣሜን። ኣቦይ መሪጌታ ትሕተለይ። ቅዱስ ቅዱስ ኣቦይ ቀሺ ተስፎም። ውዳሴ ስሉስ ቅዱስ ኣቦ ቀሺ ተስፎም ኣለኻ? ኣብ ስክሪን ኣላ ኣቦ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣቦና ቅዱስ ፓትርያርክ ኣቡነ እንጠንዮስ ኣሕዋትናን ኣሓትናን ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። መሓረና በለና ብቐሺ ነባኽ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስት ድንግል ማርያም መዓዛ። ዶክተር ሓወይ፣ ኣብ መንገዲ ኮይነ ይጠዓመትንን፣ ሶሪ፣ ቀሪቡ። ሙሉ ባኸለኸ ሙሉ ሓረ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ስለ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምነልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምነልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላም ሰላምታ ነቕርበልኪ። ኦ ድንግል ጎይታና ኢየሱስ ክርስቶስ ንዝኣመነት ኣማላዲት ሓጢኣትና ምእንቲ ክሓድገልና ተዘክርና። ስለ ቃላቱ ተመስገን። መእተዊ ጸሎተ ሃይማኖት ኣይፎን፣ ጴጥሮስ ፋሚሊ። ቃለ ህይወት የስምዓና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲት ኣምላኽ፣ መድሕን ዓለም ዝወለድክልና፣ መጺኡ ኸኣ ንነብስና ስለ ዘድሓነና ነመስግነኪ። ኦ ጎይታና ንጉስና መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ሳሙኤል። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ። ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሰይቲ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ ቅዱስ መምህር ተኽሉ። ሕራይ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታ ምሕረትን ግበረልና። እቲ ብድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ብቑዓት ተባዕሺ። ንባርከካ ኣምላከነ ወአኮበከ እምአበሳነ በከመ ምሕረትከ ኣምላከነ ወአኮበከ እምአበሳነ በከመ ምሕረትከ ኣምላከነ ወአኮበከ እምአበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት ኣቦ ቀሺ። ናይ ንስሓ ጸሎት። ኦ ጎይታ፣ በዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀትና ናጻ ግበረና። ካብ ኩሉ ክፍኣት፣ ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብን ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግባኣካ፣ ሕጅን ንዘለኣለም ኣለምን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ኦ ጎይታ ምሕረትካ እውን ኣብዝሓልና፣ ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኸን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ድብር ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣቦና ሚዩት ኢኹም ዘለኹም። ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣብ ኩሉ ኩርናዓት ኮንኩም ብጥብኣት ትከታተሉ ዘለኹም፣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምኡ እውን ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ፣ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ከምኡ ንኹላህና ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ መወዳእታ ወንጌል ዮሃንስ ኢና ዘለና። ንሎሚ ካብቲ ናይ ወንጌል ዮሃንስ ብጽሙቕ ዝበለ ዘቕርቡልና ሓውና መምህር ተኽለ ማርያም እዩ። ከምኡውን ኣቦታትና ኩላቶም ኣለዉ። ኣብ መጨረሻ ከም ፍቓድ እግዚኣብሔር ግዜ እንተረኺብና ኸዓ ኣብዚ ወንጌል እዚ ዘይበረሃልና ብብኩራት ድዩ ወይ ክግለጽ ከሎ ዘይተረዳእና ነገር ሒዝናዮ መዝጊብና መጺና እንተኾይንና ግዜ ክንቦ ኢና። ከምኡውን ዝያዳ ሃናጺ ንጉባኤ ጠቅም ንብሎ ሓሳባት ብተወሳኺ እውን ናይ ሎማዓንትን ናይ ትማልን ጌጋ ንጽባሕ መምህርና ስለ ዝኾነ ጎደሎና እንተሓቢርኩምና ኸዓ ንቐፌታ እውን ንቕበል ምዃንና ክሕብር ብትሕትና ፈቱ። ስለዚ ናብ መምህር እዛ ኣውደ ምህረት ናብ መምህር ተኽለ ማርያም ክሕልፈኩም እየ። ንሓውና መምህር ተኽለ ማርያም መንፈስ ቅዱስ ዝዓየሉ ቃል መንፈስ ቅዱስ ክህቦ ልሳኑ ክቐብእ፣ ከምኡውን ንኹላህና ዝሰምዓ ናይ ኣእዛን መንፈስ ዝዓቁር ጥውጥው ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይግበረልና። ብመርጌታ ኣባ ቀሺ ተስፎም ኣለዉ። ምናልባት ዝሓሸ እሶም ከቕርብዋ ይኽእሉ እዮም እሞኒ። ኣሎ፣ ይስማዕ ኣለኹ ዶ? እዋ፣ እዋ፣ ይስምዕ ኣለኹ። እሞ ኣባ ቀሺ ተስፎም ኣለዉ እየ ዝብል ዘለኹ ኣነስ። መምህረይ? ኣይከውንን እዩ ክብሉኒ እዮም፣ እፈልጥ እየ። ግን ደሓን ትእዛዝ ይቕበል፣ ከም መምህር መጠን፣ ከም ኣቦ መጠን ስለ ዝተኣዘዝኩ ክቕበል እየ እምበር፣ ካባይ ዝፈልጡ፣ ካባይ ንላዕሊ ክገልፅዎ ዝኽእሉስ ኣለዉ። እታ ዝበሉኒ ግን ኣነ ከዓ ነቶም ተምሃሮይ እንድሕር ኣዚዘዮም መታን ክሰምዑንስ እሺ ኢለ ክእዘዝ እየ። እግዚኣብሔር ይመስገን። ኣብ ጸሎትኩም ደግፉኒ። በቃ እዚአን እየን እተን ሒዘየን ዘለኹ ማለት እዩ። ቀዳማይ በቲ ናይ ዮሃንስ ወይ ከዓ ወንጌል ዮሃንስ፣ እቲ ሃዋርያዊ ዮሃንስ ዝበሃል ሲ ምን ምዃኑ ክንሪኦ ኢና። ወንጌል ዮሃንስ ክንደይ ምዕራፍ ኣለዎ ርኢና ኢና። እዚ ኩሉ ዝብሎ ዘለኹ ግን ኣቦና ምሂሮምና እዮም። ኣቦታትና ምሂሮምና እዮም፣ ገሊፆም እዮም። ዝሓለፈ ሰሙን እውን ብምሉእ ገሊፆም እዮም። ከምታ ዝበልኩኹም ትእዛዝ ምፍፃም ጥራሕ እዩ። ወንጌል ቅዱስ ዮሃንስ 21 ምዕራፋት ኣለዎ። ዮሃንስ እቲ ዝነኣሰ ወዲ መዝሙር ከም ዝኾነ፣ ፍቁር ወዲ መዝሙር ከዓ ከም ዝበሃል፣ ክርስቶስ ከም ዝኾነ እዩ ዘመልክት። እዚ ከዓ ብምዕራፍ 13፣ 23 ከምኡውን ኣብ 2 ኣብ ምዕራፍ 7:20 ንረኽቦ ንኽእል። ኣብ መስቀል ከዓ ንጎይታናን መድሓኒናን ኢየሱስ ክርስቶስ ንድንግል ወላዲተ ኣምላክ ከም ሕድሪ ከም ተቐበለ፣ ክሳዕ ክንደይ እሙን ከም ዝኾነ ማለት እዩ። ምስኡ ጸኒሑ ስለ ዝኾነ ሲ ክሳዕ ክንድዚ በረኸት ከም ዝተቐበለ ንርኢ። ጉዕዝኡ ከዓ ብድንግልና ከም ዝወድኦ፣ እቲ ሃዋርያነቱ ሲ ብድንግልና ከም ዝወድኦ፣ ቅዱስ ዮሃንስ ዓንዲ እታ ኣብ ኢየሩሳሌም ዝነበረት ቤተክርስትያን ከም ምዃኑ ከም ዝነበረ፣ ጸኒሑ ከዓ ናይ ኤፌሶን ከም ተጓዓዘ፣ ብኸመይ ነገር ከም ተጓዓዘ ጽቡቅ ገይሮም ኣቦታት ገሊጾም እዮም። ብግዜ እቲ ጨቋኒ ዝነበረ ማለት እዩ፣ እዚ ሮማን ኢምፓየር ዶሚቲያን ዝበሃል ኣብ 81 ስጋዕ 86 ቅዱስ ዮሃንስ ተሰዲዱ ናብ ኣብ ጥቕኡ ዝነበረት ደሴት ጳጥሞስ ትበሃል ተሰዲዱ ማለት እዩ። ኣብኡ ኮይኑ ከዓ ራእይ ዮሃንስ ጽሒፉ። እቲ ገዛኢ ወይ እቲ መኮነን እዚ ክንብሎ ዝጸናሕና ምስ ሞተ ከዓኒ ኤፌሶን ተመሊሱ፣ ናብ ኤፌሶን ተመሊሱ ንጽሑፋቱ ቀጺሉ ወንጌሉ ድማ ይጽሕፍ ነበረ ማለት እዩ። ሰማዕትነት ኮይኑ ኣይሞተን። እዚኣ ኣቦ ሙሉጌታ ዝያዳ ደሓር ወይ ኣባ ቀሺ ክትገልጽዋ ኢኹም። ሰማዕትነት ኮይኑ ኣይሞተን። ቅዱስ ዮሃንስ ኣርባዕተ ካልእ መጽሓፍቲ ዝጸሓፈሉ ኣብ ሓድሽ ኪዳን ማለት እዩ። እተን ሰለስተ ብግዜ ኣብ ክፍለ ዘመን 90 ክፍለ ዘመን ጽሒፍወን፣ እታ ሓንቲ ከዓ ኣብ 95 ጽሒፍዋ ይበሃል። ቀዳማይ፣ ካልኣይ፣ ሳልሳይ መልእኽቲ ዮሃንስ ማለት እዩ። እታ ራብዐይቲ ከዓ ራእይ ዮሃንስ ማለት እዩ። እተን ካልኦት ዝጸሓፈን። ዮሃንስ ወንጌላዊ ወዲ መዝሙርን ኣብ ፈለማ ሰዓቢ ቅዱስ ዮሃንስ መጥምቕ እዩ ነይሩ። ሕጂ ዮሃንስ መጥምቕ ኣብ ጥቓ ፈለግ ዮርዳኖስ ክሰብኽን ከጠምቕን ከሎ ድማ ኣብኡ ነበረ፣ ምስኡ ነይሩ። ንክርስቶስ ሓቢሮም ክስዕብዎ ጀመሩ። ኣብዚ ከዓ ኣብ ዮሃንስ ምዕራፍ 1 ካብ 35 ስጋዕ 40 ዘሎ ይገልጸልና ማለት እዩ። ዮሃንስ ኣብ ኩሉ እቲ ጎይታናን መድሓኒናን ኢየሱስ ዝገብሮ ዝነበረ ይስዕቦ ነይሩ። ኩሉ ተደይኮነሲ መብዛሕትኡ ይስዕቦ ነይሩ። ኣብ መስቀል ኣብቲ ናይ ዮሃንስ ምዕራፍ 19 ካብ 25 ስጋዕ 27 ዘሎ፣ ከምኡ እውን ኣብ ትንሳኤኡ ዝገበሮ ፍጻሜታትን ትምህርትታትን ተኣምራታትን ብምሉእ ወይ ከዓ ዳርጋ ኣብ ኩሉ ተሳቲፉ ነይሩ ክንብል ንኽእል። ቅዱስ ጴጥሮስን ቅዱስ ዮሃንስን ናብቲ መቃብር ምስ ከዱ፣ ፈለማ ቅድሚ ቅዱስ ጴጥሮስ ናብታ መቃብር በፂሑ ነታ ዓለባን ምስ ረኣያ ከዓኒ ኣብኡ ምስ ፀንሖ ማለት እዩ ክኣምን ከኣለ። ነቲ እምነቱስ ወሲኹሉ እምበር ኣይኣምንን እዩ ነይሩ ማለት ኣይኮነን። እዚ እቲ ናቱ ቁሩብተይ ታሪክ ይመስል ማለት እዩ። ብምሉእ ዘይኮነስ ቁሩብተይ ከምቲ ሃይላይት ዝገብሮ ዘለኹ፣ ምክንያቱ ምድጋም ጥራሕ እዩ። እንደገና ሕጂ እተን ምዕራፋት ናብ ክንደየን ድምቀላ? ናብ ሰለስተ። ካብ ምዕራፍ 1 ስጋዕ 11 ተኣምራት ይበሃላ። ካብ 12 ስጋዕ 19 ፍትወት ወይ ከዓ ስቃይ ይኾና። ትንሳኤን ትርኢትን ከዓ ካብ 20 ስጋዕ 21 ማለት እዩ። ሕጂ ኣብተን በብሓደ ዘለዋ ቆቁሩብተይ ክርኢ እየ፣ እተን ዘለዋ ንክገብር እየ ማለት እዩ። ሽዑኡ ኣቦታት እቲ ዝተረፈ እቲ ዝተጋግኾ ክእርሙን እዮም ማለት እዩ። ኣብታ ምዕራፍ 1 ንሪኦ፣ ቃል ብመጀመርታ ነበር። ቃል ከዓ መን እዩ? እቲ ሎጎስ ዝበሃል ጎይታናን መድሓኒናን ኢየሱስ ክርስቶስ ምዃኑ እዩ። እቲ ቃል ንሱ እዩ። እዚ እቲ ካልእ መወከስታ ገይረሉ ዘለኹ ኣየድልን እዩ፣ ግን ሰዓቢ ጎይታ ከዓ ከም ዝነበረ፣ ምስክር ከዓ ከም ዝነበረ፣ ናይ ጎይታ ምስክር፣ ብሓቂ ምስክር ከዓ ከም ዝነበረ እዩ ዝገልጽ ማለት እዩ። ንሱ ናይ ሓቂ ብርሃን ምዃኑ፣ ጎይታናን መድሓኒናን ኢየሱስ ክርስቶስ ናይ ብሓቂ ብርሃን ምዃኑ። ሕጂ ንብርሃን እንተ ደኣ ክትፈልጥ ኮንካ፣ እቲ ምንጪ ናይ ብርሃን ክትፈልጥ ኣለካ። ምስኡ ከዓ ኮኔክት ዝኾንካ ክትከውን ኣለካ ማለት እዩ። እንተ ደኣ እቲ ሓንቲ ነገር እታ ሉቾ ክትብላዕ እንተ ደኣ ኮይና፣ እቲ ሶርስ ናታሲ ጽቡቕ ክኸውን ኣለዎ ማለት እዩ። እንተ ደኣ ደይኮይኑ ክተብርህ ኣይትኽእልን እያ። ብሓፈሻ ይብል ማለት እዩ፣ ኣብታ ምዕራፍ 1 ዘላ ማለት እዩ። ምዕራፍ 2 ቀዳማይ ተኣምር ማይ ናብ ወይኒ ምቕያር ንርኢ። ጎይታናን መድሓኒናን ኢየሱስ ክርስቶስ ኣብ መርዓ እንተዘይኮይኑ ኣብ ስርዓት ቀብሪ ኣይተኻፈለን። እዚ ከዓ ንርኢ። ቃል እቲ ሎጎስ ወይ ከዓ ቃል ኣምላኽ ዝበሃል ጎይታናን መድሓኒናን ኢየሱስ ክርስቶስ ናይ ብሓቂ ብርሃን ከም ዝኾኑ ከዓ ይገልጽ ማለት እዩ። ሕጂ እቲ ናይ ማይ ናብ ወይኒ ምቕያሩ ሲ እንታይ ማለት እዩ? ናይ መጀመርታ ተኣምር ንሱ እንዲ እንታይ ማለት እዩ? ጎይታና ኣብ መርዓ እንተዘይኮይኑ ኣብ ስነ ቀብሪ ኣይተኻየደን ኢልና ኢና፣ ኣይተኻፈለን። ስለምንታይ ጎይታና ንማይ ናብ ወይኒ ለዊጥዎ? እዚኣ እንድሕር ሓቲትና ግን፣ ምክንያቱ ኣብ ትስብእቱን ኣገልግሎቱ፣ ኣብቲ ዝነበሮ ትምህርትን ማለት እዩ፣ ጸልማት ናብ ብርሃን ንክቕይር፣ ተስፋ ንዝቆረጹ ተስፋ ንክህብ፣ ካብ ሞት ናብ ህይወት ከሰጋግር ስለ ዝመጸ፣ ምልዋጥ እዩ ባህሪኡ ስለ ዝኾነ ማለት እዩ። ካብ ሕማቕ ናብ ጽቡቕ፣ ካብ ጸልማት ናብ ብርሃን፣ ካብ ሞት ናብ ህይወት። እዚኣ ኸ እቲ ኣነ ማይ ናይ ወይኒ ክቕይሮ ዝኽእል ንሱ ነቲ ናይ ወይኒ ናብ ደሙ ይቕይሮ። ነዚ ናይ ቅዱስ ቁርባን ንሕና ንወስዶ ከዓኒ ነቲ ናይ ማይ ናብ ወይኒ ክቕይሮ እንተ ደኣ ኣሚንናሲ ነቲ ወይኒ ከዓኒ ናብ ደሙ ክቕይሮ ከም ዝኽእል ከዓ ንኣምን ማለት እዩ። ነዚ ኣሚንና ከዓ ንሕና ቅዱስ ቁርባን ንወስድ፣ ናይ ብሓቂ ደሙ እዩ ኢልና ከዓ ንቕበሎ ማለት እዩ። ኣብኡ ከዓ ኣብዛ ምዕራፍ እዚኣ ቤት መቅደስ ምፅራይ ኣሎ ይረአ ማለት እዩ። እቲ ቤት መቅደስ ምፅራይ ብጎይታና ኢየሱስ ክርስቶስ ክልተ ሳዕ እዩ ተኻይዱ። ቀዳመይቲ ኣብ መጀመርታ ኣገልግሎት ጎይታና ኢየሱስ ክርስቶስ ትረአ፣ እታ ካልኣይቲ ከዓ ኣብ መንጎ ኣብ ወንጌል ቅዱስ ማቴዎስ ምዕራፍ 21 ድሕሪ ናብ የሩሳሌም ምእታዉ ኣብ ሆሳእና ሰንበት ማለት እዩ። እዚአን ካተን ቃል ዝብለን እየን። ኣብ ወንጌል ቅዱስ ዮሃንስ ምዕራፍ 2 ከም ዝበለ፣ ነዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ገበርኩምዎ ይብሎ። እታ ካልኣይቲ ከዓ እንታይ ይብል? ካልኣይ ግዜ ቤተይ ቤት ጸሎት እያ፣ ንስኻትኩም ከዓ ጉድጓድ ሰረቕቲ ገበርኩምዋ በለ። ሕጂ እተን ክልተ ዝበለን እዚአን ማለት እዩ። ኣብታ ቀዳመይቲ ስልጣንካ ከተርእየና እንታይ ምልክት እዩ? እንታይ ምልክት ትበና? እንታይ ምልክት ትገብር? ይብልዎ ማለት እዩ። ንሱ ከዓ ነዛ ቤት መቅደስ እዚኣ ኣፍርስዋ፣ ኣብ ሰለስተ መዓልቲ ከዓ ብሓድሽ ከተስኣ ይብል። ግን ኣብኣ እንታይ እዩ ዘይብል? ከም ብሓድሽ ክሃንፃ እየ ኣይብልን እዩ። ከም ብሓድሽ ከተንስኣ እየ። ብዛዕባ ኣካላቱ እዩ ዝዛረብ ነይሩ ማለት እዩ። እታ ቤት መቅደስ ንክትሕደስ 46 ዓመት ወሰደላ። ሕጂ ንሳቶም ክኣምንዎ ኣይከኣሉን ማለት እዩ። ነዚ ከምዚ ዝኣምሰለ ብክንድዚ ዓመታት ዝተሃነፀ ከመይ ገይሩ እዩ ንሱ ሰለስተ መዓልቲ ክሃንፃ ዝኽእል ወይ ከዓ ኣፍሪሱ ክዕርያ ዝኽእል ዝብል እምነት ነይርዎም። ምክንያቱ ስለ ዘይተረድኦም፣ እቲ ዝብሎ ዝነበረ ሲ ኣይተረድኦምን ማለት እዩ። ኣብ መንጎ ጎይታናን፣ እዚኣ ምዕራፍ 3 እያ፣ ኣብታ ናይ መጀመርታ ምዕራፍ 3 ደላ ማለት እዩ። ኣብ መንጎ ጎይታናን የሱስ ክርስቶስን ኒቆዲሞስን ብዛዕባ ጥምቀት ወይ ከዓ ካልኣይ ልደት እተገብረ ዝርርብ ኣሎ። ብለይቲ ንጎይታና ብሕቡእ ኣዘራርባ ማለት እዩ። ከመይ ገይረ እንደገና ከም ዝውለድ ንጎይታ ይሓቶ። ከመይ ገይረ ክውለድ ይኽእል? ከመይ ገይረ ናብ ማሕፀን ኣደይሲ እንደገና ኣትየስ ክውለድ ይኽእል ማለት እዩ። ጎይታና ኢየሱስ ክርስቶስ እታ ድምህራ ትምህርቲ ማለት እዩ። ክልተ ሳዕ ዝተወልደ ሓንሳእ ይመውት፣ ሓንሳእ ዝተወለደ ግን ክልተ ሳዕ ይመውት ይብል። እቲ መግለፂ ማለት እዩ። ክልተ ሳዕ ክንውለድ ከለና ብስጋ፣ እቲ ሓደ ከዓ ብነፍሲ ማለት እዩ፣ ወይ ከዓ ብጥምቀት። ሓንሳእ እንተተወሊድና ክልተ ሳዕ ክንመውት ኢና። ብዛዕባ እቲ ናይ ካልኣይ ውልደት ማለት ብዛዕባ መንፈስ ቅዱስ ማለት እዩ። ኣብ ጥምቀት ግዜ ዝካየድ ማለት እዩ። ኣብ መንጎ ሕቶ ተለኩም ናብ በዓል ኣባ ቀሺ ኣፅንሕዎ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። እታ ኩላትና ንፈልጣ፣ ብዙሕ ሰብ ዝፈልጣ ማለት እዩ። ምዕራፍ 3:16 ዘላ ጥቕሲ ማለት እዩ። እዚኣ ከዓ እታ ናይ ምዕራፍ 3 ኩላ ተጠቓልለና። ጎይታና ኢየሱስ ክርስቶስ ንምንታይ ከም ዝመፀ፣ ንምድሓንና ከም ዝመፀ ትገልፅ ማለት እዩ። ምዕራፍ 4 ኣብ መንጎ ጎይታና ኢየሱስ ክርስቶስን እታ ሳምራዊትን ዝርርብ ዝነበረ ማለት እዩ። ማይ ከተስትዮ ሓተታ፣ ነፍሲ ክረክብ ስለ ዝመፀ ግና ማይ ኣይሰተየን። ንዓዓ ደልዩ ደኣ ይመፅእ እምበር ማይ ክሰቲ ኢሉ ኣይመፀን። ነፍሲ ክረክብ ስለ ዝመፀ ግና ማይ ኣይሰተየን። ጎይታና ኣብዛ ምዕራፍ እዚኣ ንገዛእ ርእሱ ብንፁር ገሊፅዋ ኣሎ። እንታይ ኢሉ እዩ ከዓ ዝገልፃ? ኣነ ማይን ህይወትን ኩለንተን ዝገልፀን ዘሎ ማለት እዩ። የሱስ ንወዲ ጊልያ ንጉስ ኣሕወዮ ከዓ ዝብለና ኣብታ መጨረሻ ዘላ ማለት እዩ። ኣብዚኣ ግን መን ምዃኑ ጎይታና መድሓኒና ኢየሱስ ክርስቶስ ብግልፂ ምስ ገለፀላ ዕትሮኣ ሓዲጋ እያ ትኸይድ። እቲ ዝነበረ ካልእ ዝሓሰበቶ ሲ ካብኡ ዝበለፀ ስለ ዝረኸበት፣ ከምቲ ተምሃርናዮ ማለት እዩ፣ እንተደገምኩ ዋላ ሓንቲ ጥቕሚ የብሉን። ግን እቲ ካብኡ ካብቲ ሒዛ ካብቲ ክሰትዮ ኢላ ክወስዶ ዝሓሰበት ካብኡ ዝያዳ ስለ ዝረኸበት ንዕኡ ገዲፋቶ ትኸይድ ማለት እዩ። ንሕና ከዓ ቤተክርስትያን ክንመፅእ ከለና ካብቲ ስጋዊ ሓሳብ ሓሲብና ንመፅእ፣ ካብኡ ንላዕሊ ስለ ንረክብ፣ ስግኡን ደሙን ስለ ዝረክብ ብፍልይ ዝበለ መልክዕ ንምለስ ንገዛና ማለት እዩ፣ ንኸይድ ንገዛና ማለት እዩ። ተኣምርን ስብከትን ምዕራፍ 5 ከዓ ኢየሱስ ነቲ ልሙስ ኣሕወዮ፣ ን38 ዓመት ልሙስ ዝነበረ ማለት እዩ። ቅዱስ ኣጎስጢኖስ ብዛዕባ ቁፅሪ 40 ክዛረብ ከሎ ቁፅሪ 40 ምሉእ እዩ ይብል። 38 ግን ክልተ ይጎድሎ፣ ክልተ ቁፅሪ ይጎድሎ። እዚ ቁፅሪ እዚ ከዓኒ ፍቅሪ ኣምላኽን ፍቅሪ ሓውን ወይ ከዓ ፍቅሪ ጎረቤትን ይብል። ፍቅሪ ኣምላኽን ፍቅሪ ሓውን ዘይብሉ ልሙስ ይኸውን። ልክዕ ከምቲ ልሙስ ዝነበረ ንሕና ከዓ ፍቅሪ ኣምላኽ እንተደይብልና፣ ፍቅሪ ሰብ ወይ ከዓ ፍቅሪ ሓዊ እንተደይብልና ልሙሳት ንኸውን። ኣብታ መጨረሻ ክሰዶ ከሎ ንዑ እንታይ ይብሎ? መሊስካ ሓጢኣት ኣይትግበር፣ መሊስካ ሓጢኣት ኣይትግበር፣ ካብኡ ዝኸፍእ ከይመፀካ ከማን ኣሎ። ስብከት ኣቦን ወድን ብሓባር ይዓዩ፣ ሓደ ምዃኖም ከዓ ይገልፅ ማለት እዩ። መጨረሻ ኣቦን ኣብታ ስብከት ዘላ ኣቦን ወድን ብሓባር ይዓዩ፣ ሓደ ምዃኖም ከዓ ይገልፅ። ምዕራፍ 6 ን5000 ዝኾኑ ሰባት መገቦም፣ ከም ዝመገበ ንርኢ። ኣብ ልዕሊ ባሕሪ ምኻድ፣ እንጌራ ህይወትን ሰማይን፣ ሰማያዊ ማና የመልክት። እንጌራ ህይወት ዝህቦ ማለት እዩ፣ ሰማያዊ ማና የመልክት። ቅዱስ ቁርባን እቲ ስጋይ ዝበልዕን ደመይ ዝሰቲን ናይ ዘለኣለም ህይወት ክህልዎ እዩ ይብል ከዓ። እዚኣ እታ ናይ ምዕራፍ 6 እቲ መግቢ ሲ ስኢልካ መግቢ ከም ዘይኮነ፣ ካብ ክርስቶስ ንወስዶ ሲ ስኢልካ ምድራዊ መግቢ ከም ዘይኮነ ማለት እዩ። ምዕራፍ 7 እቲ ኣብ ማሕደር እተገብረ ታበርናክል ፊስት፣ ፌስታ ድግስ ይብሎ ግን ፌስታ ዝተገብረ ማለት እዩ። ጎይታና እቲ ዝመፀ እቲ ህያው ማይ ክወስዶ ናበይ ይመፅእ በለ። ንምንታይ እዩ ብዛዕባ ማይ ዝዛረቦም እንተ ደኣ ኢልና፣ እቲ ዝፀምአ ነቲ ህያው ማይ ክወስድ ናባይ ይምፃእ ይብል። ንምንታይ እዩ ብዛዕባ ማይ ዝዛረብ ዘሎ እንተ ደኣ ኢልና፣ ኣብቲ ግዜ እቲ ካብ ቀላይ ሲልኣም ናብቲ ቤተ መቅደስ ማይ ቀቀዲሖም ይወስዱ ነይሮም። ሕጂ ኩሉ ግዜ እቲ ህያው ዘይኮነ፣ እቲ ጎይታና ኢየሱስ ክርስቶስ ዝበና ሲ ህያው ስለ ዝኾነ፣ እቲ ማይ ዝቀድሕዎ ዝነበሩ ግን ማይ ናይ ሲልኦም እዩ። ግን ንሱ ዝህበና ሲ ህያው ምዃኑ ናብኡ እንተ ደኣ ኸድና እቲ ናይ ብሓቂ ልክዕ ከምታ ነታ ሳምራዊት ዝሃባ ማለት እዩ፣ ከምኡ እዩ ክህበና ማለት እዩ። ንጎይታና ክኣስርዎ ይደልዩ ነበሩ። ሰዓቱ ስለ ዘይኣኸለ ግና ኣይከኣሉን፣ ክኣስርዎ ኣይከኣሉን። እዚ ኖት እዚ ትሪእዎ ዘለኹም ንዓይ ኢለ ስለ ዝፀሓፍኩ ምናልባት ንዓኻትኩም ክርድኣኩም ኣይክእልን ይኸውን፣ ግን ክፍትን እየ። ምዕራፍ 8 ነታ ሓጥእ ሰበይቲ ብዳርባ እምኒ ክቐትልዋ ከም ዝደለዩ፣ ጎይታናን መድሓኒናን ኢየሱስ ክርስቶስ ከዓ ከም ደድሓና፣ ንዓኣ እውን ዳግማይ ትሕጥእ ከም ዝበላ፣ ኣነ ብርሃን ዓለም እየ ከዓ ከም ዝበሎም፣ ኣነ ሓቂ እየ፣ ሓቂ ከዓ ሓራ ከተውፅኣኩም እያ። ምክንያቱ ናብ ክርስቶስ እንዳ ተፀጊዕና ሲ እቲ ሓቅነት ኣለና ማለት እዩ። ኣብቲ ጉንዲ እንተ ደኣ ኣለና፣ እቲ ጉንዲ ዝሃበና ኢና ክንገብር፣ እቲ ፅቡቅ ፍረ ኢና ከዓ ክነፍሪ ማለት እዩ። ብዛዕባ ሰይጣን ቀታልን ሓሳውን ከምኡውን ኣቦ ኩሉ ሓሶት እዩ ዝብል ከዓ ተዛሪቡ ማለት እዩ። ብዛዕባኡ ከዓ፣ ብዛዕባ ሰይጣን ከዓ እንታይ ከም ምዃኑ ተግባራቱ ይገልፅ ማለት እዩ። ኣቦኹም ኣብርሃም ንመዓልተይ ክሪኣ ከም ዝደለየ ብሓጎስ ከዓ ከም ዝረኣያ ከዓ ነገሮም። ሕጂ ኣብዚኦም ንሳቶም ክፍትኑ ዕርምርም ክብሉ ዝጅምሩ ማለት እዩ። ከመይ ገይሩ እዩ ዕድሚኡ 50 ዘይኣክል ሰብ ከመይ ገይሩ እዩ ንኣብርሃም ኣነ ካብኡ ይዓቢ ዝብል? ቅድሚ ኣብርሃም ኣነ ነይረ እየ። ሕጂ ኣብ ፍቕዲ 9፣ ኣብ ምዕራፍ 9 ክንርኢ ኢና። የሱስ ነቲ ዕውር ሰብኣይ ኣሕወዮ። ግን ንሳቶም ኣብዚ ግዜ እዚ ሕጂ ይደልይዎ እዮም ዘለዉ ንክርስቶስ፣ ብኽፋእ እዮም ዝጥምትዎ ዘለዉ ማለት እዩ። ኣብታ ናይ መወዳእታ ምዕራፍ 8 ብጎይታና ተቆጢዖም ነበሩ። 50 ዕድመ ዘይመልአስ ከመይ ገይሩ እዩ ኢኻ ቅድሚ ኣብርሃም ኣነ ትብል ብምባል ተቆጢዖም ነበሩ። እቶም ደቂ መዛሙርቱ ብዛዕባ እቲ ሰብኣይ ብዕውሩ ዝተወለደ ሓተትዎ። እዚኣ ከዓ ሕጂ ክንሪኣ ኢና። ንምንታይ ብዕውሩስ ተወሊዱ? መን እዩ ሓጢኡ ይብልዎ? ስድርኡ ድዮም ወይ ንሱ እዩ ሓጢኡ? ሕጂ ቅድሚ ሕጂ ፅቡቅ ገይሮም ኣቦይ መርጌታ፣ ኣባ ቀሺ እውን ገሊፆማ ነይሮም። ኣብ ከብዲ ኣዲኡ ከሎ ሓጢኡ እንተ ደኣ ኢሎም ናይ ካልእ እምነታት ስለ ዝነበረ ኣብቲ ግዜ እቲ ከምዚ ሪኢንካርኔሽን ዝበሃል እምነታት ስለ ዝነበረ ንዕኡ ፅልዋ ስለ ዝነበሮም እዮም ዝሓትዎ ዘለዉ። ወይ ከዓ ናይ ወለዶ እንተ ደኣ ስድርኡ በዲሎም ሲ ናብ ወለዶ ይሰገር ድዩ ብምባል ከዓ ይሓትዎ ኣለዉ። ንሱ ድዩስ ወይ ወለዱ እዮም ሓትዎ? ኣብ መንጎ ሓጥኣንን መከራን ዘሎ ምትእስሳር። ሕጅስ እንተ ደኣ ገለ ፀገም ወሪዱካ ሲ ሓጥእ ስለ ዝኾንካ ኢኻ እዮም ዝብሉ ዘለዉ ማለት እዩ። ከምኡታት ምትእስሳር ይርእዩ ኣለዉ። እዚ ፍረ ነገር መፅሓፍ ኢዮብ እዩ። ናይ መፅሓፍ ኢዮብ ክንርኢ ከለና ግን እንታይ የርእየና? ኢዮብ ብምንታይ እዩ ተቐፂዑ? ብበደሉ ይኮነ። ኣቦና ኢዮብ ስለምንታይ እዩ መከራ ረኺቡ? ብሓጢኣቱ ይኮነ። እንታይ ደኣ? ክብሪ ኣምላኽ ክግለፅ መታን፣ ክብሪ ኣምላኽ ክግለፅ መታን። ነዚ ቆልዓ እዚ ከዓ ብህፃንነቱ ብዕውሩ ዝተወለደ ክብሪ ኣምላኽ መታን ክግለፅ እዩ። ኣብዚአን ከዓ ሸሞንተ ዝርርብ ኣለዋ። ኣብዚ ተኣምራት እዚ ሸሞንተ ዝርርብ ተገይሩ ወይ ከዓ ንረኽቦ ኣብ መንጎ ጎይታና ኢየሱስ ክርስቶስን ደቂ መዛሙርቱን፣ ኣብ መንጎ ጎይታና ኢየሱስ ክርስቶስን ኣብ መንጎ እቲ ዕውርን ማለት እዩ። ኣብ መንጎ እቲ ዕውርን እቶም ጎረባብትን፣ ኣብ መንጎ እቲ ዕውርን ፈሪሳውያንን፣ ኣብዚኣ ክልተ ግዜ እዮም ዝዛረብዎ ንዕኡ። ኣብ መንጎ ፈሪሳውያንን ወለዲ እቲ ዕውርን፣ ነቲ ዕውር ወለዱ ከዓ ከይዶም ይሓትዎ። ኣብ መንጎ ፈሪሳውያንን እቲ ዕውርን ከም ብሓድሽ ካልኣይ ሻዕ ዝርርብ ኣሎ። ኣብ መንጎ ጎይታና ኢየሱስ ክርስቶስን እቲ ዕውርን ከዓ ኣብ መንጎ ጎይታናን ፈሪሳውያን። ሕጂ እዚአን ሸሞንተ ዝዝርብ ነናተን ዝሓዛ መግለፂ ኣለዎን ማለት እዩ። ኣቦታት እንድሕር ኣድላይ ኮይኑ ፅቡቅ ገይሮም ክገልፅዎን እዮም። ተኣምር ፍጥረት እዩ ወይ ከዓ ትርኢት ትገብሮሲ ፍጥረት እዩ። ብዛዕባ መንፈሳዊ ዑረት እውን ተዛረቦም። ሕጂ እዚ ተኣምር እዚ ዝረአ ዘሎሲ ፍጥረት እዩ። ከማይ ኢሉ ተፈጢሩ ዘሎስ ንምንታይ እዩ ተፈጢሩ? ንክግለፅ ስለተርኢ እቲ መንፈሳዊ ዑረት ዘለዎም ናታቶም ከዓ ይገልፀሉ። ካብቲ ናይ ስጋዊ ዑረትሲ እቲ መንፈሳዊ ዑረት ከም ዝኸፍእ፣ እንዳረኣዩ ክርእዩ ዘይክእሉ፣ እንዳሰምዑ ክሰምዑ ዘይክእሉ ከምዚኢታት ኢሉ ከዓ ይገልፆ እዩ። ገፁ ክሓፅብ ሓተቶ፣ ብማይ ብምሕፃብ ከዓ ኣዕንቲ ፈጠረሉ። ብማይ ጥምቀት ሓድሽ ህይወት ይህበና። በቲ ማይ ሓድሽ ዓይኒ ተፈጢሩሉ፣ ንሕና ከዓ ብጥምቀት ማይ ሓድሽ ህይወት ንረክብ ማለት እዩ። ምዕራፍ 10 ሕያዋይ ጓሳ ይብል፣ ኣነ ኣፍ ደገ ኣባጊዐ። እተን ኣባጊዕ ድምፀይ ይፈልጣኒ፣ ድምፀይ ሰሚዐን ከዓ ይስዕባኒ፣ ወይ ከዓ ድምፁ ይፈልጥዎ፣ ድምፁ ሰሚዐን ከዓ ይስዕብዎ። ብዙሕ ኣይረኣኹላን ኣብዚኣ፣ ምናልባት ኣቦታትና ይምልኡ ይኾኑ። ምዕራፍ 11 ጎይታና ኢየሱስ ክርስቶስ ድሕሪ ኣርባዕተ መዓልቲ ንኣልኣዛር ካብ ሞት ኣተንስኦ። ሕጂ እዚኣ ንሞት ከተንስኦ እንከሎ ንኣልኣዛር ስጋዕ ሞይቱ ቀቢፆም እቶም ሰባት ስጋዕ ፀኒሑ። ሓደ ሓደ ግዜ ንሕና ከዓ ክንልምል ከለና እምበኣር እዚኣስ ኣይትኾነለይን ኢልና ክንቀብፅ ከለና ሽዑ ከም ዝገብር መታን ከርእየና ኢሉ እዩ። ቅዱስ ጀሮም ቢታንያ እንታይ እዩ ዝብል? ቤት ትእዛዝ ማለት እዩ። ቢታንያ ማለት ኣልኣዛር ወዲ ቢታንያ እዩ። ቢታንያ ማለት ከዓ ቤት ትእዛዝ ማለት እዩ፣ ወይ ከዓ ጥዕይቲ ስድራ ቤት ማለት እዩ ይብሎ። ንኣልኣዛር ከተንስኦ ምዃኑ እናፈለጠ ነበዐ። እታ ሓፃር ጥቕሲ ዘላ ትበሃል ኣብ ምዕራፍ 11 ዘላ ነበዐ ትብል ኣብዚኣ ኣላ። ንኣልኣዛር ከተንስኦ ምዃኑ እናፈለጠ ነበዐ። እዚኣ ከዓ እንታይ እዩ ዘርእየና? ኣብ ሮሜ 12 ስጋዕ 15 ዘሎ ምስቶም ዝሕጎሱ ተሓጎሱ፣ ምስቶም ዝበኺ ከዓ በኸዩ። ሕብረት ምሳና ሕብረት ከም ዘለዎ እዩ ዘርእየና ማለት እዩ። ኮምፒውተር ደኺማ ቁሩብተይ። ደሓን ስጋዕ ኣብዚኣ እታ ኮምፒውተር ስጋዕ ትገብረለይ። ኣቦታት ምናልባት ርእይቶ እንተ ደኣ ኣለኩም ወይ ትውስኽሉ ነገር እንተ ደኣ ኣለኩም። ጽቡቅ ኣላ፣ ኣብያት ካድያ መምርሒ ጽቡቅ ኣላ። መጽያ ኣላ፣ መጽያ ኣላ። መጽያ ኣላ። ኦኬ። ኣብቲ ከተስኦ እንከሎ ሕጂ ንኣልኣዛር ብሽሙ ጸዊዑ እዩ ዘተስኦ። ንምንታይ እዩ ብሽሙ ጸዊዑ ተሲኡ? ምክንያቱ ኣብ ሮሜ ቁጽሪ 5፣ እታ ሮሜ ትብል ጠፊኣ ኣላ፣ ምዉታት ድምፂ ወዲ ሰብ ዝሰምዑላ፣ ካብ ምዉታት ዝትንስኡላ ሰዓት ክትመጽእ እያ። እንተ ደኣ ተስእ ጥራሕ እንተ ደኣ ኢልዎ ግን፣ ሽሙ ከይጸዋዕ ተስእ እንተ ደኣ ኢልዎ፣ ኩሎም እቶም ምዉታት ክትስኡ እዮም። ናታቶም ዝትስኡላ ግዜ ኣይኣኸለትን። እዛ ትንሳኤ እዚኣ ናይ መን ጥራሕ እያ ነይራ ማለት እዩ? ናይ ኣልኣዛር ጥራሕ እያ ነይራ። ስለዚ ንኣልኣዛር ብሽሙ ጸዊዑ ኣተስኦ። ንኣልኣዛር ብሽሙ ጸዊዑ ኣተሲኡ፣ እንደገና ስለ ዝመውት ግን እቲ መጎልበቢኡ ምስኡ እንከሎ እዩ ተሲኡ። እቲ መግነዚኡ ዲና ንብሎ ምስኡ እንከሎ እዩ። ጎይታና ንዘለኣለም ህያው ስለ ዝኾነ ግን እቲ መጎልበቢኡ ምስ ሞተ ማለት እዩ፣ ኣብ ትንሳኤ ናቱ እቲ መጎልበቢ ኣበይ ጸኒሖም? ኣብቲ መቃብር ገዲፎ እዩ ተሲኡ። ቆቆርተይ ተኣብየኒ ኣላ እዛ ኮምፒውተር ንታሕቲ ምውራድ እሞ መመኽነይታ ሓዳሽ ተድልየኒ እያ ማለት እዩ። ደሓን ቀስ ክትብል ደልያትካ እያ ሕጂ ኸ። ኦኬ። ስጋዕ እዚ ግን ምናልባት ኣብዚ ዝሓለፍክዎ፣ ኣባ ቀሺ እንድሕር ትውስኹላ ኣለኩም ኮይኑ ወይ ኣበይ መርጌታ፣ ኣባ ቀሺ ወልደትንሳኤ። ቀጽል ደሓን ወደም። እታ ኮምፒውተር እንድያማ ኣብያ ምስጋር። እታ ሰዓት እውን ትኸይድ ኣላ። ኤኒወይ ደሓን። ኣልኣዛር ህያው ምስክር ስለ ዝኾነ ክቐትልዎ ይደልዩ ነይሮም። ንምንታይ እዮም ክቐትልዎ ይደልዩ ነይሮም ከዓኒ? ምክንያቱ እንተ ደኣ ጎይታ ኣተሲእዎ ተባሂሉ ብህይወቱ እንተ ደኣ ከይዱሲ ተዛዊሩሲ ምስክርነት ስለ ዝኾነ፣ ተኣምር ስለ ዝኾነ፣ ነቶም ካልኦት ናብኡ ክስሕቦም እዩ ብምባል ክቐትልዎ ይደልዩ ነይሮም። ግን ሰን ኣጉስቲን ይመስለኒ እንታይ ኢሉ ሲ፣ እዚኣቶም ሲ ናይ ብሓቂ ሓንጎል የብሎምን። ከምቲ ዶ ተስኦስ ካልእ ሻዕ ከተስኦ ኣይክእልን ድዩ? ዋላ እንተቐተልዎ ሲ ካልእ ሻዕ ከተስኦ ኣይክእልን ድዩ? ብደይ ፍቓድ እግዚኣብሄር ከዓ ዋላ ሓንቲ ነገር ዝኸውን የለን ይብሎም ማለት እዩ። ግን እሱ እንታይ ይብሎም? ዓሻታት። ኣባ ቀሺ እዚኣ ነቒፃ እያ ደላ መስለኒ። እስከ ክፍትና ከምዚኣ ገይረ። ሶሪ ኣባ፣ እሺ፣ ወይ ኣበይ መርጌታ ቀጽሉ ሓንሳብ እሞኒ፣ ስጋዕ እንታይ ሽሙ ትገብር፣ መታን ጠጠው ከይንብል። ያ፣ ኣብያትኒ እያ ደላ። I don't know፣ ፍሪዝ ገይራ። ሶሪ። ጽቡቕ። መርጌታ ኣላትካ ድያ ዋላ ሼር ክገብር ኣነ? ናባኹም፣ ናባኹም ኣቦና። ሕራይ፣ ደሓን ናይ መምህርታ ኮምፒውተር ክሳብ ትዕረየሉ ካብታ ናይ ኣልኣዛር ክቕጽል ንእሽትለይ። ማርያምን ማርታን ንጎይታ ክሓትኦ ከለዋ፣ ኣልኣዛር ከም ዝሓመመ፣ እቲ እተፍቅሮ ሓሚሙ ኢለን እንታይ ክገብር ከም ዘለዎ ግን ንጹር ሕቶ ይሓተታን ይብልዎ እዞም ኣቦታት። ነዚ ጥራይ እታ መልእኽቲ ሓሚሙ ከም ዘሎ ጥራይ ሓቢረን ኣለዋ። እዛ ፍቕሪ እዚኣ ከዓኒ ኣምላኽ ዘፍቅረና ንዓና ኣምላኻዊ ፍቕሪ እዩ። እቲ ዘፍቅረካ ኣይኮነን ኢለንኦ፣ እቲ ናይ ሰብ ፍቕሪ ኣይኮነን፣ እቲ እሱ ዘፍቅረና። ንሕና ከየፍቀርናዮ እኳ ደኣ ጸላእቱ እንከለና ባዕሉ ከም ዘፍቀረና ክንርዳእ ይግብኣና ማለት እዩ። ኣብቲ ዝሓለፈ ተኣምራታት ከም ዝረኣናዮ ኩሉ እቲ ዝሓተቶ ክርስቶስ ተኣምር ክገብር ከሎ እተን ዝተሓተታ ሕቶታት ንጹራት እየን ነይረን። ኣብዚኣ ግን እቲ እተፍቅሮ ሓሚሙ ጥራይ ተባሂሉ ንጹር ኣይኮነን። ኣብ ምዕራፍ 2 ንኣብነት ኣዴና ቅድስት ድንግል ማርያም ብዛዕባ ነቲ ወይኒ ምስ ተወድአ ከተነግሮ እንከላ ወይኒ እምበር ተወዲእዎም እዩ። ብንጹር እዩ እቲ ሕቶ። እቲ ጸገሞም ሲ ንጹር እዩ ተቐሪቡሉ ዘሎ። ወይኒ ገለ ክገብር ከም ዘለዎ። ኣብ ምዕራፍ 5 ድማ ነቲ 38 ዓመት ዝሓመመ ክትሓዊ ዶ ትደሊ ኢኻ ምስ በለ እቲ ጸገሙ ኣነጺሩ እዩ ነጊርዎ። ዝወስደኒ የብለይን፣ ኣነ ክንቀሳቐስ ኣይክእልን እየ። እቲ ቀዲሙ ዝተሓጽበ ኸዓ ዝኣተወ ኸዓ ከም ዝሓዊ ኣነጺሩ ክነግር ከሎ ኣብ 11 ናይ ኣልኣዛር እንተሪእና ግን እቲ ተፍቅሮ ጥራይ እያ ተባሂላ ዘላ። ካብዚ ካብ 12 ክሳብ 19 ዘሎ ከምዚ መምህር ዝበለና እዚአን ስቃይ ክርስቶስ፣ መከራ ክርስቶስ ዝነግራና እየን። ምዕራፍ 12 ተዳሊና ቀዳማይ ኣብ ድሮ ሰንበት ሆሳዕና ኣእጋር ጎይታና ኢየሱስ ክርስቶስ ማርያም ክትቀብእ እንከላ፣ ማርያም ኣእጋር ጎይታና ክትቀብእ ከላ ቀዳም ምሸት ኣልኣዛር፣ ናይ ሰንበት ኣልኣዛር ትበሃል ነይራ ማለት እዩ። ኣብ ሉቃስ 7፣ ኣብ ማቴዎስ 26፣ ኣብ ማርቆስ 14፣ ኣብቶም ካልኦት ምዕራፋት እውን ከም ዝርከብ እዩ ይነግረና እሞ እታ ናይ ማርያም ከም ምቕባእ ንምንታይ ክንሪኣ እንከለና ማርያም መግደላዊት እያ ዝብል ቁሩብ ተየካቲዑ ኣብዚ፣ እቲ ዝነበርዎ ቦታ እውን ስምዖን ለምጻም ዝነበረ ሰብኣይ ማርታ ከይከውን ዝብሉ ኣቦታት እውን ኣለዉ። ኢየሱስ ከም ዘሕወዮ ይዛረቡ እዮም። ነቲ ቅብኢ ኣብ ርእሱ ኣፍሰሰቶ እሞ፣ ቅዱስ ዮሃንስ ኣፈወርቂ እንታይ ይብል? ተመሳሳሊ ነገር፣ እቲ ኣብ ቢታንያ ዝነበረ፣ ኣብ ማርያም ንኣእጋር ጎይታና ኣብ ቤተ ስምዖን እቲ ለምጻም ቀብኣቶ። ንሱ ዘመድ ስድራ ቤት ኣልኣዛር እዩ ክኸውን ይኽእል እዩ ይብሉ። ገሊኣቶም ሰብኣይ ማርታ ከም ዝኾነ፣ ለምጻም ከም ዝነበረ እሞ ጎይታ ከም ዘሕወዮ እውን ይነግሩ እዮም። እቲ ዋጋ ናይቲ ሽቶ ድማ 300 ዲናር ከም ዝነበረ፣ እዚ ዳርጋ ናይ ሓደ ዓመት ደሞዝ እዩ ኣብቲ ግዜ እቲ ማለት እዩ። እቲ ቅዱይ ቅብኢ ሽቶ ማለት እዩ። ዝገበረቶ ተግባር እቲ ኣኽሊል ናይ ዝለዓለ ክብሪ ናይ ጓል ኣንስተይቲ ዝኾነ ብፀጉሪ ርእሳ ገይራ ደረዘቶ። እቲ ንጎይታስ ኩለንተናና ክንክዕወሉ ከም ዝግብኣና ኣብ ርእሱ ፍሰሰቶ። ካብ ርእሱ ወሪዱ ግን ክሳብ እግሩ በፅሐ። ማርያም ንጎይታ ንቀብሪ ከተዳልዎ እንከላ፣ ይሁዳ ድማ ንጎይታ ኣሕሊፉ ንምሃብ እዳሎ ነበረ። ኣይሁድ ከዓ ንጎይታ ንምቕታል እዳለዉ ነበሩ። ገለ ንፅቡቕ፣ ገለ ንኽፉእ፣ ገለ ንህይወት፣ ገለ ንሞት ምድላው ከም ዘሎ የርእየና ማለት እዩ። ኣብዚ እንታይ እንዳገበርና እንተኸድና ክሓይሽ ይመስለኩም? ካብዚስ እንታይ ተማሂርና ኢና? እቲ ካልኣይ ኣፀቢቕና ክንሪኦ ዘለና መስለኒ። ካብዚሲ እንታይ ኢና ንምሃር ዘለና? ዳርጋ ክሳብ ምዕራፍ 12 በፂሕና። ምዕራፍ 1 ቃል ብቕድሙ ነበረ ዝብል፣ እቲ ቃል ስጋ ኮይኑ፣ እንታይ እሞ ንዓና እዚ ሕጂ ዛንታ ጥራይ ድና ከነምህሮ ዘለና ኣይኮነን። ክርስቶስ ኣምላኽ ምሳና ኣሎ። እቲ ንጉስ ሰማይን ምድርን ምሳይ ኣሎ። እዚ እንድሕር ኣፀቢቕና ፈሊጥና ተረዲእና ኣሎ ኮይኑ፣ ኣብ ውሽጥና ትብዓት፣ ኣብ ውሽጥና ህድኣት፣ ኣብ ውሽጥና ሰላም፣ ኣብ ውሽጥና ቅሳነት ክህሉ ይግብኦ። ኣብ ምዕራፍ 2 ኣብ ዝተወደኣና ጎይታ እቲ ተኣምር ክገብር እንከሎ፣ ኣብ ዝተወደኣና ጎይታ እምነትና ክፀንዕ፣ ንዕኡ እንተ ደኣ ምሳና ኣልዩ ኮይኑ፣ ኣብ ዝተወደኣና ምልኣት ከም ዝህበና፣ እቲ ዘይነበረ፣ ነቲ ማይ ናብ ወይኒ ዝለወጠ ጎይታ፣ ሕጂ ድማኒ ነዚ ወይኒ ናብ ደሙ ለዊጡ ዝህብ፣ ነቲ ሽዑ ዝሸገሮም፣ ከመይ ገይሩ እዩ ዝስግኡ ዝህበና ክብሉ ዝፀገሞም፣ ነቲ ሓይሊ ኣምላኽ። ሎሚ እውን ዓለምና ብዙሕ እያ ከምኡ ትጋገ። ኣምላኽ ከመይ ገይሩ እዩ ዝሰርሕ? ኣምላኽ ከመይ፣ ንኣብነት፣ ኣማላድነት ክንብል እንከለና ኣብ ቤተ ክርስቲያንና ሲ፣ እሞ ሕጂ ኣብ መሪላንድ ዘለዉ፣ ኣብ ቨርጂንያ ዘለዉ፣ ኣብ ኣሜሪካ ዘለዉ፣ ኣብ ኣፍሪቃ ዘለዉ ሰባት ንማርያም ለምንልና እንተኢሎማስ፣ ናይ ኩሎም ከመይ ገይራ ትሰምዕ? ናይ መኖም እያ ክትሰምዕ? ዝብል እቲ ኣምላኻዊ ኣሰራርሓ ይፅግሞም እሞ ናብ ስሕተት ይኣትዉ። ስለዚ ንሕና ድማ ኣምላኽ ሲ ነዚ ክልውጥ እንተኽኢሉ እንታይ እዩ ዘርእየና እዚ ንዓና? ኣምላኽ ኩሉ ክገብር ከም ዝኽእል፣ ሓይሊ ኣምላኽ ክንፈልጦ ከም ዝግብኣና የርእየና። ኣብ ምዕራፍ 3 ዳግም እንተዘይተወሊድና ህይወት ከም ዘይብልና፣ ክሳብ በጃ ምሃብ ነቲ ሓደ ወዱ፣ ነቲ ዘፍቅሮ ሓደ ወዱ በጃ ክሳዕ ምሃብ ንዓለም ከም፣ ዓለም ክብል ከሎ ሕጂ ንሕና ደቂ ሰባት ምዃንና፣ ንዓይ ስለ ዘፍቀረኒ እዩ በጃ ሓሊፍለይ ዘሎ። ኣነ ሓጥእ እንከለኹ እንታይ ክገብር ኣለኒ እዩ ዝደልየኒ ሕጂ እሞ? ዳግም ክውለድ። ካብ መን? ካብኡ፣ ካብቲ ህይወት ዝኾነ፣ ካብቲ ምንጪ ህይወት ዝኾነ። ምኽንያቱ እቲ ናይ መጀመርያ ናተይ ኣጥፊአዮ እየ፣ መዋቲ ኮይነ እየ ዘለኹ። ሕጂ ህያው ክኸውን እንተኾይነ ካብ ክርስቶስ ክውለድ ከም ዘለኒ። እዚ እንዳሓሰብናዮ እንተኸድና ጽቡቕ መስለኒ። ምዕራፍ 4 ምስታ ሳምራዊት ሰበይቲ ዝገበሮ ዝርርብ ማለት እዩ። ጎይታሲ ናህና ጽምኢ ኣምጺእዎ እምበር በላዕን ሰታይን ኮይኑ ኣይኮነን ስጋ ለቢሱ። እንታይ ደኣ ንዓና በጃ ዋጋና ክኸፍል፣ ንዓና በጃ ንክሓልፍ፣ ምእንቲ ደቂ ሰብ ናብ ድሕነት ክመፁ እዩ እቲ መከራ፣ ጽምኢ፣ ድኻም፣ ስጋ ለቢሱ ጥሜት ዝሓልፍ ዝነበረ እሞ፣ እሱ ደስትየና ማይ ፈልፋሊ ህይወት ምዃኑ ክንፈልጥ ናብኡ ከዓ ክንቀርብ። ዝገበርክዎ ዘበለ ኩሉ ነጊርኒ ኢሉ። ብዙሕ ጸገማት፣ ሰባት ዝፈንፈንዋ፣ ብዙሓት ዘዋረድዋ፣ ካብ ሰብ ንዕቕቲ ዝነበረት፣ መእተዊ ዘይነበራ፣ እቲ ንጉስ ሰማይን ምድርን ግን በይና ብካልኦት ዘይረኸብዎ ዕድል ኣዘራሪቡ ናብ ህይወት ዘሪእላ፣ ተስፋ ሂብዋ፣ ተስፋ ቆሪጻ ዝነበረት፣ ተደርብያ ዝነበረት። ኣነን ንሶም ድማ ከምኡ ምዃንና ክንፈልጥ እሞ ከምዚ ዝገብር ኣምላኽ ከም ዘለና ክንፈልጦ። ሕጂ እቲ ከነጽንዖ ከለና እቲ መጽሓፍ ቅዱስ ንዓይ ዝብል ኣምር ክህልወና ኣለዎ። ሎሚ እዚ ኣነ ቦታና ሲ ኣብቲ ክርስቶስ ዝገብሮ ዘሎ ተግባር ኣነ ኣብኡ ኣለኹ። እቲ ክርስቶስ ዝገብሮ ዘሎ ሰናይ ነገር ሲ ንዓይ ምዃኑ፣ ምሕረት ንዓይ ምዃኑ፣ ሕድገት ሓጢኣት ኣነ ምዃነይ ከእትዋ ክኽእል ኣለኒ። ኣብ ምዕራፍ 5 ናይቲ ን38 ዓመት ዝለመሰ ሰብ ብክልተ ነገር ጎዲሎ ነው ይብላ። ኣርባዕተ ተን ወንጌል እዩ ይብሎን ቅዱስ ቄርሎስ ናይ ኣለክሳንደር። እተን ኣርባዕተ ወንጌል እየን፣ እተን 10 ከዓኒ ናይ ብሉይ ኪዳን ትእዛዛት እየን። እዘን ኣርባዕተ ምስ 10 ተርቢሕካየን 40 እየን ዝኾና። 40 ከዓ ፍጹም ምሉእ ቁጽሪ እዩ ይብሉ። ሕጂ ነዚ ግን 38 ዓመት እዩ ሓሚሙ። እንታይ ጎዲለን? ክልተ፣ እሱ ከዓ ፍቕሪ ኣምላኽን ፍቕሪ ሰብን። እዚአን እንተጎዲለና ካዚ እግሪ ዘይብሉ፣ ክልቲአን እግሪ ዘይብሉ ዝኾይኑ ሰብ እንታይ እዩ? ድውይ ማለት እዩ። እዚአን እንተዘይብልናስ እተን ኩለን ትእዛዛት ኣብዚአን እየን ዝጥቕለላ ማለት እዩ። ሕጂ ምስ ሓውና ተጻሊእና እንተሊና ምስ እግዚኣብሔር ክንዕረቕ ከም ዘይንኽእል ፍልጥቲ እያ። ከመይ ጌርና ንኣካልና ነድውዮ ከም ዘለና ምፍላጥ ኣገዳሲት እያ። ንኣምላኽሲ ይጸልኦ እየ ክንብል የጸግመና ኸውን። ግን ንኣምላኽ ንጸልኦ ከም ዘለና ብምንታይ ኢና ንፈልጥ እንተኢልና፣ ምስ ኣሕዋትና ጽልኢ እንተሊና፣ ቂም እንተሊና፣ እዚኣ እንተሊና ክልቲአን ኣእጋርና ቆሪጽናየን ከም ዘለና ክንፈልጥ ግባኣና። ምዕራፍ 6 እንጌራ ህይወት ጎይታ እዩ። እዚኣ ኣብ ቤት ኣምላኽ መጽየ ከይበላዕኹ ከይሰተኹ እንተኸይደ እታ እንጌራ ህይወት ፈንፊነያ ከይዳ ኣለኹ። እዚኣ ክንፈልጣ ኣለና። ብዝገበርና ጌርና እዚኣ ኣጸቢቕና ክንዘራረበላ ዘላትና እያ። ምስ ካህናትና ክንመሃር ክንፈልጥ እንታይ እየ ክገብር ዘለኒ ኢልና ክንዘራረብ እሞ ክንቀርባ ዘላትና። ኣብ ቤት ኣምላኽ መጺና፣ ቤተ ክርስቲያን መጺያ፣ ኩሉ ጸሊና፣ ተማሂርና፣ ፈሊጥና ናብዚኣ እንተዘይቀሪብና፣ ምኽንያቱ መረጋገጺት ማሕተም ንሳ እያ። እንጌራ ስጋይ ዝበልዕ ደመይ ዝሰተይ ኣነ ምስኡ ንሱ ድማ ምሳይ። ምስ ክርስቶስ ክንህሉ፣ ምስቲ ህይወት ዝኾነ፣ ምስቲ ብርሃን ዝኾነ፣ ምስቲ ሓቂ ዝኾነ ክንህሉ እንዳደለና ሲ ነዚኣ ከይወሰድናያ እሞ እንዳፈለጥናያ ከለና ካሳ ምዃና እንተኸይድና እዚኣ ዓባይ ክሳራ እያ። ፈጺምካ መዳርግቲ ዘይብላ እያ። መዳርግቲ ፈጺሙ ዘይብላ እያ። መምህር እንድሕር ጌራትልካ ኣልያ፣ እዋ ጌራትለይ ኣላ ኣባ ቀሺ። ቁሩብተይ እንተሪፈናኒ ነይረን ደሓን። ቀጽል፣ ቀጽል ደሓን፣ ቀጽላ እሞ ኣነ ካብዚኣ ደሓን ክቕጽል ደሓን ወዳእያ እስኻ። ኦኬ። ያ። ኣበይ በፂሐ ነይረ እዚኣ? ኣይ ቲንክ ኣባ ቀሺ መሊኦም እዮም መስለኒ። ገሊኦም ኣብታ ናይ ንኣልኣዛር ከመይ ገይሩ ከም ዝፀውዖ ርኢናዮ ኢና። ኣልኣዛር ህያው ምስክር ከም ዝኾነ ማለት እዩ፣ ተኣምር ስለ ዝኾነ እቶም ህዝቢ ክረኽብዎ መፁ። ንዕኡ ሲ ህያው ርኡይ ምስክርነት ናይ ጎይታ ከም ዘተስኦ ምዃኑ ስለ ዝፈለጡ ክርእይዎ ይመፁ ነይሮም። ኣይሁድ ንኣልኣዛር በዚኦም ከዓ ክቐትልዎ ዝደልዩ ነበሩ። ምክንያቱ ንዕኡ ምስክርነት ዝኸውን ንጎይታ ዝያዳ ከፍልጦ ዝኽእል፣ ነቶም ካልኦት ምስኡ ክስዕብዎ ዝኽእሉ ነገራት እንተ ኣሎ ንዕኡ ከልግሱ እዮም ዝደልዩ ነይሮም። ኣይሁድ ንኣልኣዛር ክቐትልዎ ይደልዩ ነበሩ። ቅዱስ ኣገስቲን ከ እንታይ ኢሉ? እዚ ዕሽነት እዩ። ምክንያቱ ዋላ እንተቐተልዎ ሲ ከተስኦ ይኽእል እዩ። ከምቲ ቅድም ዘተስኦ ከተስኦ ይኽእል እዩ። ናይ ማርያምን ናይ ማርታን ኣባ ቀሺ ጽቡቅ ገይሮም ገሊጾም እዮም። እንታይ እተመሳስል? ማርታ ንኣገልግሎት እያ ተመሳስል። ማርያም ከዓ ኣምልኾ። ኣምልኾ። ማርያም ንኣምልኾ ኣብ ትሕቲኡ ጠጠው ኢላ፣ እቲ ከዓ ንኣገልግሎት ትምስል። ኣልኣዛር ከዓ ንምስክርነት። ንምስክርነት። ማርያምን ማርታን ከዓ ነንሕድሕደን እንታይ ሽሙ ኣይገብራን እየን፣ ኣይነፃፀራን እየን፣ ኣይወዳደራን እየን። እንታይ ደኣ ይመላልኣ። ኩሉ ግዜ ሲ ከምዚ እቲኣ ከምዚ ትገብር፣ እቲኣ ከምዚ ትገብር እዩ ዝመስለና እምበር ነቲ ስራሕ ኣምላኽ ሲ ወይ ከዓ ነቲ ክንገብሮ ዝግብኣና ሲ ክልቲአን ተሓጋጊዘን እየን ዝገብርኦ። እቲኣ ብኣምልኾ ትገብር ነይራ፣ እቲኣ ከዓ ብኣገልግሎት ትገብር ነይራ። ሕጂ ክልቲአን ከምዚ ፍሉይ ገይሩ እዩ ዝግለፅ፣ ግን ኣብዚኣ ከምኣ ኣይኮነትን። ምክንያቱ እቲ ኣገልግሎት ከዓ ኣድላዪ እዩ። ኣበይ እዋን ቅዳሴ እንዳተኻየደ ኩሉ ግዜ ቦታትና ኣገልግሎት ካልእ የለን። ቅዳሴ ስለ ዝግበር ዘሎ ኣብ ግዜ ቅዳሴ ኩሉ ሰብ ቅዳሴ ይካፈል ኣሎ። ምክንያቱ እታ ምክንያት ዝህብዋ ከዓ እንታይ እያ? ወይ እታ መግለፂ ዝህብዋ ፀሓይ እንከሎ ሽምዓ ምውላዕ ማለት እዩ። ነቲ ብርሃንሲ ዋላ ሓንቲ ይትውስኸሉን እዩ። ፀሓይ እንከሎ፣ እቲ ዝዓበየ ፀሓይ እንከሎ ሽምዓ ምውላዕ ኮንቱ እዩ። ቅዳሴ እንዳተኻየደ ከሎ ኣብ ክንዲ ቅዳሴ ምስማዕ፣ ሕጂ እውን ኣባ ቀሺ ክብልዋ ፀኒሑ፣ ኣብ ክንዲኡ ተኻፊልካ ብቅዱስ መፅሓፍቲ ሰሚዕካ ቅዱስ ቁርባን ኣብ ክንዲ ትወስድ ኣብ ኣገልግሎት እንተ ደኣ ኣለኻ ዋላ ሓንቲ ጥቕሚ የብሉን። ኣገልግሎት ጥቕሚ የብሉን ኣይኮንኩን ዝብል ዘለኹ፣ ግን ኣብ እዋኑ ክኸውን ኣለዎ። ማርያም ሓብታ ክትነቕፋ ከላ ወይ ከዓ ይሁዳ ክገንሓ ከሎ ኣብ ክልቲኡ ግዜ ጎይታና ኢየሱስ ክርስቶስ እዩ ተጣቢቕዋ። ንርእሳ ግን ንሳ ኣይተጣበቐትን። ንዓና ተጣባቒና ከዓ ኩሉ ግዜ መን እዩ? ክርስቶስ እዩ። ሰብ ሓሪቑ ክፀርፈና ከሎ ክእለት ሃበና፣ ህድእ ኢልካ ብምምላስ፣ ምክንያቱ ንዓና ዝጣበቐልና ኣሎ። ናይ ጎይታና ክልእኩ ከለዉ እቲ እተፍቅሮ ሓሚሙ፣ እዚኣ ከዓ ኣቦና ገሊፆማ ነይሮም፣ እተፍቅሮ ሓሚሙ ይብልዎ። እቲ ከዓ ፍቅሪ ኣምላኽ ምዃኑ፣ ናይ ጎይታና ኢየሱስ ክርስቶስ ፍቅሪ ኣምላኽ ምዃኑ፣ እቲ ዘፍቅረካ እንተ ደኣ ኢሎሞ ግን ናይ ሰብ ምዃኑ ማለት እዩ። እዚኣ ኣባ ቀሺ ኢሎማ እዮም። እተን ምሕታት ከዓ ኣባ ቀሺ ገሊፆመን እዮም፣ ከመይ ጌርና ክንሓትት ከም ዘለና። ወይኒ እምበር ተወዲኡና ይብሎ፣ ተወዲኡ ይብሎ ኣብቲ ምዕራፍ 2 ዘላትን ምዕራፍ 5 ከዓ ዋላ ሓደ ሰብ የብለይን ኢሉ ከዓ ምስ ሓተቶ፣ ንጎይታና ኢየሱስ ክርስቶስ ምስ ሓተቶ ማለት እዩ፣ እሱ ይምልስ። ምዕራፍ 11 ዘላ ከዓ እቲ እተፍቅሮ ሰብ ሓሚሙ፣ ከም ዝግበረሉ ከም ዝግበረሉ ዓይነት ኣይኮነትን። ግን ንሕና እውን ዋላ ክንሓትት እንከለና ኣብ ክንዲ ብናይ ሓላፍነት ዓይነት ወይ ትእዛዝ ዓይነት ብልመና ክኸውን ከም ዘለዎ፣ እቲ ንሓቶ ነገር ብልመና ክኸውን ከም ዘለዎ ይብል ማለት እዩ። I think ኣብዚኣ እየ ወዲኤ ዘለኹ። ስጋዕ ኣብዚኣ እየ በፂሐ። ኣቦይ ሙሉጌታ፣ እታ ዝሃብኩምኒ ኩለን ኣይወዳእኩወንን። ይኣክል ይመስለኒ። ኣባ ቀሺ፣ ኣቦይ ሙሉጌታ። ሕራይ፣ ሕራይ መምህረይ፣ እግዚኣብሔር ተመስገነ ይኹን። ጽቡቕ። ኣሜን። ሕራይ፣ በታ መምህር ዝሓለፋ እቲ ዝረኣናዮ ዝተረፈ ድማ ካብ ምዕራፍ 7፣ 6 እታ ቅዱስ ቁርባን። እተን ሕጂ እንታይ ኢና ነልዕል ዘለና? ሓንተን ሜን ሜን ነጥብታት፣ ብዙሕ ኩሉ ነገር ኣገዳሲ ኣለዎ ኣብቲ ምዕራፋት ከም ዝተንቲንናዮ ስለ ዝኾንና፣ ግን መዘኻኸሪ ነቲ ዝሓለፍናዮስ እንታይ ወሲደ ንህይወተይ እንዳበልና ክንርኢ ኣገዳሲ እዩ። ኣብ ምዕራፍ 7 ሕጂ በዓል ዳስ፣ በዓል ከብዕሉ ናብ ኢየሩሳሌም እናመፁ ካብ ማይ ሰሊሆም ኣምፂኦም ኣብቲ ቤተ መቅደስ፣ ኣብቲ ኣፍ ደገ ቤተ መቅደስ ቀፃሊ ማይ ክውሕዝ ዝገብሩ ነይሮም እዮም። ግን ማይ ኣብ ቤተ መቅደስ ክፈስስ ዘይኮነስ ኣብ ውሽጥኹም ፈልፋሊ ማይ ህይወት ክውሕዝ ምእንቲ ኣቱም ጽሙኣት ናባይ ንዑ፣ ከርውየኩም፣ ማይ ክትሰትዩ፣ ፈልፋሊ ማይ ህይወት ካብ ውሽጥኹም ክውሕዝ ይብለና እሞ፣ እዚ ንዓና ጽምኢ እንታይ? ጽምኢ ሰላም፣ ጽምኢ ቅሳነት፣ ጽምኢ ዕረፍቲ፣ ጽምኢ ፍቕሪ ስለ ዝህልወና፣ እቲ ኩሉ ዘለዎ ጎይታ ናብኡ ክንመጽእ፣ እዚ እንታይ ጎዲልኒ ኣሎ ክንፈልጥ ኣለና። ኣነ ንዓይ እንታይ ይጎድለኒ ኣሎ? እንታይ እንድሕር ክርስቶስ ምሳይ ዘየለ፣ እዚ ነገር ዝጎድለኒ ኣሎ ክንፈልጦ እሞኒ፣ እቲ ንገብሮ ተግባራት ግዳማዊ ዘይኮነስ ውሽጣዊ እንተላይ ክኸውን፣ ንሕና ውሽጣዊ ክኸውን እዩ ኣዝዩ ህይወት ዝኾነና ማለት እዩ። ንሳቶም ንበዓል ካብ ደገ ኮንኩም ተብዕሉ ኣለኹም፣ ቀጻሊ ናታትኩም ህላዌ ዘድልዮ ወይ መመሊስኩም ክትገብርዎ ዘለኩም ማይ ይውሕዝ ኣሎ። ኣነ ግን ካብ ውሽጥኩም ዝውሕዝ ፈልፋሊ ማይ ህይወት ክህበኩም ንዑ። ዝጸምአ እንተሎ ናባይ ይምጻእ እሞ ይስተ በሎም። ኣብ ምዕራፍ 8 ነታ ኣብ ዝሙት ተረኺባ ዝተባህለ ሰበይቲ ክትቅተል ዝግብኣ ብዳርባ እምኒ፣ ንሱ ጎይታ ድማኒ ነቶም ከሰስታ ረቲዑ ብሓጢኣቶም ማለት እዩ፣ ንዓኣ ድማ ዳግም ከይትእብስ እሞ ብሰላም ኪዲ ኢሉ። ሕጂ ኣብዚኣ ነብስና ኢና ነእትዋ። ንዓይ ድማ ዳግም ከይእብስ ጎይታ ምሕርኒ እዩ። ንሰባት ክኸስስ ከለኹ፣ ኣነኸ ምሕረት ተገብረለይ ሰብ እኮ እየ። እኳ ደኣ ቅድሚ እቶም ዝኸሶም ዘለኹ፣ ኣነ ድማ ኣብ ቅድሚኦም ኣለኹ። ኣብ ቅድሚ እቶም ከሰስታ፣ ቅድሚኣስ ንሶም እዮም ተረቲዖም ከይዶም። ንሳ ድማ እቲ መሓሪ ምሒርዋ። ንዓይ ድማ ከምኡ እዩ ምሒርኒ እምበር ክኸስስ ከለኹ፣ ነብሰይ ናተይ ሓጢኣት ድማ ክዝክር ከም ዘለኒ። ኣብዛ ምዕራፍ እዚኣ ኣነ፣ ኣነ እናበለ ብዙሕ ነገረና። ኣነ ብርሃን ዓለም እየ፣ ኣነ ሓቂ እየ፣ እታ ሓራ እተውፅእ ሓቂ፣ ነታ ሓቂ ፍለጥዋ እሞ ሓራ ከተውፅኣኩም እያ ዝብል፣ ብዛዕባ ሰይጣን እውን ሓሳዊ ምዃኑ፣ ሓቂ እንድሕር ኮይኑ ሓሶት ዝገብር፣ ዕላማ ናይቲ ሓሳዊ ድማ ካበይ ከም መበቆል ናይቲ ሓሳዊ ድማ ነገረና። እቲ ሓሶት ካበይ ዝመጽእ? እቲ ሓሶት ካብ ባዕሉ ምንጩ ንሱ ጥራይ ሰይጣን ኣቦ ሓሶት ምዃኑ፣ ቀታሊ ምዃኑ ነገረና። ኣብ ምዕራፍ 9 እቲ ብዕውሩ ዝተወልደ ቆልዓ ህፃን፣ መንእሰይ ማለት እዩ፣ ጎይታ ክፍውሶ እንከሎ፣ እዚ ንሃዋርያት ከይተረፈ ስለምንታይ ከምዚ ኮይኑ ኢሉ ኣብ ክርክር ደእተዎም እዩ። ንዓና እዚ ሕጂ ብዙሕ ካብዚ ክንመሃር ከም ንኽእል፣ ገለ ነገር ሰባት ጸገም ከጋጥሞም ከሎሲ፣ ዋላ ንዓና ከጋጥመና ከሎ፣ እንታይ ክብል፣ እንታይ በዲለ ነይረ ኣነ ኣምላኽ ከምዚ ዝገበረኒ፣ ከም ዝኾንኩ ኢና ንብል፣ ክንዲ ነቲ ዝወረደና ብጸጋ ተመስገን ኣምላኽ ኢልና ክንቅበሎ እሞ ክንሰግሮ፣ ጸጋ ክህበና ክንዲ ንልምን፣ እንታይ ገይረ ነይረ ኢሉ ዝገበርናዮ እንተተጸባጺብና እሞ፣ እንታይ ከም እሞ ዘይንገብር፣ መዳርግቲ እውን የብሉን ኢኻ ክትብል ዘለካ። ንሕናስ ብሓጢኣት ኢና ንመላለስ ኩሉ ግዜ። ሕጂ ስለዚ ካብዚ ግን ብምሕረቱ ክርእየና እሞ ነቲ ወሪድና ዘሎ ፈተና ጎይታ ከሳግረና ጥራይ ኢና ክንልምን ዘለና። ሕጂስ ብሓጢኣቱ ድዩ ብሓጢኣት ስድርኡ እዚ ብዕውር ዝተወልደ እሱ ድዩ ሓጢኣት ገይሩ ወይስ፣ ሕጂ ጎይታ ነዚኣ ሓጢኣት ኣይገበሩን ኣይበለን። ብሓጢኣቱ ኣይኮነን፣ ብሓጢኣት ስድርኡ እውን ኣይኮነን። እንታይ ደኣ ስራሕ ግብሪ ኣምላኽ ምእንቲ ክግለጽ እዩ። ብሓጢኣቱ ኣይኮነን፣ ከም ሓጢኣቱ ኣይኮነን ተፈድይዎ ዘሎ፣ ከም ሓጢኣት ስድርኡ እውን ኣይኮነን ተፈድይዎ፣ ኣይገበሩን ግን ኣይበሎምን። እዚኣ ነስተውዕለላ። ስለዚ እቲ ዕውር ኮይኑ ክውለድ ከሎ ካብ መፈጠሩ፣ ካብ መጀመሪኡ ዓይኒ ዝበሃል ኣይነበሮን። ዓይኒ ጎይታ ክፈጥር ከሎ ሕጂ የርእየና ኣሎ። ዓይኒ ብማይ ገይሩ ከዓ፣ ማይ ከይድካ ከይትሓፀብ እሞ ማይ ተሓፂቡ ምስ መፀ ቁሩብ ዋግ ዋጎ እንዳገበረ፣ መመሊሱ ምርኣዩ እንዳበርትዐ ክመፅእ እንከሎ የርእየና እንዳደመቐ። ስለዚ ንሕና ድማ ብማይን ብመንፈስ ቅዱስን ምስ ተጠመቕና ሓድሽ ፍጥረት ከም እንኸውን፣ ሓድሽ ውልድነት ከም ንረክብ የርእየና። ስለዚ ረብሓ ናይ ጥምቀት ንሕና ብዕቱብ ክንሪኦ ከም ዘለና፣ ክንርድኦ ከም ዘለና። ግዜ እንድሕር ኣልያ ኮይና ረኣዩለ ኢኹም ኣበይ መርጌታ። ስለዚ ነቲ መንእሰይ ዓይነ ስውርን እቶም ኣይሁዳውያንን ከወዳድሮም ከሎ፣ እቲ ናይ ስጋ ምርኣይ ይመስሎም ነይሩ። እሱ ጌታ ዝብሎም ዝነበረ ግን ናይ መንፈስ ዑረት ኣብኦም ከም ዘሎ። ምክንያቱ ነቲ ናይ ዘለኣለም ህይወት ክህቦም ዝኽእል፣ እቲ ከምዚ ሕጂ ንጠንቀቐሉ፣ ነስተውዕለሉ፣ ንዓና ምዃኑ ንርኣዮ እንብሎ ዘለና፣ ኣብ መንጎ ዕረፍቲ እንድሕር ዘድልየና ኮይኑ፣ ኣበይ መርጌታ፣ እዚኣ መወዳእ ዕረፍቲ ክንገብር እንድሕር ዘሎ ኮይኑ ቁርብትለይ፣ ነቲ ንዓና ኣብቲ ቦታ እናእተና፣ ንዓይ ዝገበረለይ ክርስቶስ፣ ንዓይ ዝገበረለይ ክርስቶስ፣ ዕውር ዝነበርኩ ኣነ፣ ልሙስ ዝነበርኩ ኣነ፣ ሓጥእ ዝነበርኩ ኣነ፣ ዝሙት ክንገብር ከለና፣ ሕጂ ኣብዚ ናይ ጾታዊ ዝሙት ጥራይ ይመስለና። ዝሙት ካልእ ኣምልኾ ምግባር፣ ስራሕ ሰይጣን ምስራሕ፣ ብሓጢኣት ምውዳቕ፣ ንእግዚኣብሔር ገዲፍካ ካልእ ስራሕ ምስራሕ፣ ንእግዚኣብሔር እምነት ገዲፍካ፣ እዚ እውን ዝሙት እዩ ዝብሎ። እቲ ዝሙት ብኩሉ እንተንኡ ክንርድኦ ጽቡቕ ኮይኑ ይስምዓኒ እሞ፣ ሕጂ እቲ ዝገደደ መንፈሳዊ ዑረት እዩ። እቲ ንዘለኣለማዊ ህይወት ዝኾነካ ብርሃን ክርስቶስ፣ ጸጋ ክርስቶስ ዘይምርኣይ እቲ ዝኸፍአ ዑረት እዩ። ብስጋ ዕውራት እንተትኾኑስ ምሓሸኩም እዩ። ዝኸፍአ መንፈሳዊ ዑረት ምዃኑ ክነግሮም ከሎ እዩ። ኣብ ምዕራፍ 10 ጎይታ እቲ ሕያዋይ ጓሳ ኣነ እየ። ኣምላኽ ጎይታ ጓሳየ እዩ። እግዚኣብሔር ጓሳየ እዩ። ሕጂ እግዚኣብሔር ዝጓሳይኡ ሲ እንታይ ረብሓ ኣለዎ እንተ ኢልና፣ ጎይታ ኣይድቅስን እዩ፣ ኣይተኸስን እዩ፣ ኩሉ እዩ ዝኽእል፣ ኩሉ እዩ ዝፈልጥ፣ ኣብ ኩሉ እዩ ዝነብር፣ ኩሉ ግዜ ኣብ ዝኸድካዮ እዩ ዘሎ። ሕጂ እዚ ከምዚ ዓይነት ዝበለ ጓሳ ምህላውን ዘይምህላውን ዘየጠራጥር፣ ምኽኣሉን ዘይምኽኣሉን ዘየጠራጥር፣ ምፍላጡን ዘይምፍላጡን ዘየጠራጥር፣ ኩሉ ዝፈልጥ ኣምላኽ ከምዚ ዝበለ ጓሳ ክህልወካ ከመይ ዝበለ ረብሓ ምዃኑ የዕቢና ክንርድኦ፣ ክሳብ ክንደይ ዓቢ ምዃኑ ክንፈልጦ ይግብኣና። ከመይ ዝበለ ጓሳ እዩ ዘለኒ ንዓይ? ጨሪሱ መዳርግቲ ዘይብሉ። እቲ ዓብዪ ጓሳ፣ ኩሉ ዝፈልጥ፣ ኩሉ ዝኽእል፣ ኩሉ ዘለዎ፣ ምንም ምንም ዝጎድሎ ዘይብሉ። ምዕራፍ 11 ኣብ ናይ ኣልኣዛር፣ ማርታን ማርያምን ምስ ክርስቶስ እኳ እንተነበራ፣ እቲ ዳሕራይ ምትንሳእ ተስፋ ገብራ ነይረን። ሕጂ ግን ክገብር ከም ዝኽእል፣ ምስአን ከለውን ተኣምር ክገብር ከም ዝኽእል ቁሩብ ጎዲለን ረሲዐኖ ጸኒሐን ነይረን ማርያምን ማርታን። ሓደ ጽቡቕ ዝገበራ ግን እቲ እተፍቅሮ ሓሚሙ ኣሎ ኢለን ነቲ ክገብር ዝኽእል እነግርኦ ኣለዋ፣ ብድብድቡ ማለት እዩ። ሕጂ ምስ መጸ ግን ኣብዚ እንተትነብርሲ፣ ሕጂ ግን ኦሮማይ ክትገብሮ ትኽእል ነገር የለን ዝብል ናይ ተስፋ ምቑራጽ። ኣምላኽሲ ዝግድቦ ወይ ዝድርቶ ነገር፣ ዝጨንቆ ነገር የለን። ጉዳይና ጥራይ ንዕኡ ምንጋር እያ ክትከውን ዘለዋ። እታ ጽብቕቲ ናብኡ ጸሪዐን ጉዳየን ነጊረን፣ ግን ኣብታ ዳሕራይ እታ ጥርዓነን ሰሚዑ መጺእወን ከሎ፣ እንተትነብርሲ ከምዚ ኣይምኾነን ነይሩ ኢለን። እንተትነብር፣ እዚ ንኹልና ዝጎድለና ጉድለት እዩ፣ ንኹልና ዘጥቅዓና ጉድለት እዩ። ከምዚኣ እንተትኸውን ነይራስ እምበር ከምዚኣ ኣይምኾነትን ነይራ ኢላ። ሕጂ ግን ሮማይ ሕጂ ክትልወጥ ዘይትኽእል ጌርና ኢና ንወስዶ። እግዚኣብሔር ዝሰኣኖ ነገር የለን። ብተስፋ ብትዕግስቲ ምጽባይ ጥራይ ከድልየና እዩ ማለት እዩ። ኣብዚኣ መምህር ጽቡቅ ገይሩ ገሊጽዋ። ናይ ክርስቶስ ምትንሳእን ናይ ኣልኣዛር ምትንሳእን ከነወዳድሮ ከለና፣ ክርስቶስ ዘለኣለማዊ ሓንሳብ ተሲኡ ናብ ሰማያት ዓሪጉ እዩ። ድሕሪ ሕጂ ዳግም መጺኡ ኣይመውትን እዩ። ኣልኣዛር ግን እታ መጋንዙ ሒዝዋ እዩ ወጺኡ። ኣልኣዛር ኢሉ ጸዊዑ ካብ መቓብር ምስ ወጸ መጋንዙ ፍትሕሉ ኢሉ። ንጎይታ ግን ፍትሕለይ ኣይበለን። እቲ መቓብር ኣብቲ፣ እቲ መጋንዝ ኣብቲ ዝነበሮ ተነጺፉ ከምታ ዝነበረታ እያ ገዲፍዋ ተሲኡ። ፍትሑለይ እውን ኣይበለን፣ መቓብር ክፈቱለይ ኣይበለን። ተንሲኡ ሓንሳብን ንሓዋሩን ንዘለኣለም ማለት እዩ። ኣልኣዛር ግን መሊሳ ከተድልዮ እያ እታ መግነዝ ሒዝዋ ወፀ ይብለና። ራብዕቲ ዝገበረ ደረጃታት ሓጢኣት የርእየና። ካብቲ ዝኸፍአ ዓዘቕቲ እውን ጎይታ ከተስኣና ከውፅኣና ከም ዝኽእል ጨንዩ ነበረ እዩ። ራብዕቲ ገይሩ እዩ ጨንዩ። ንጎይታ ግን ኩሉ ይከኣሎ እዩ። እንድሕር ናብኡ ገጽና ጌርና፣ ናብኡ እንድሕር ገጽና ጌርና፣ እንተተኣምንስ ኢሎም፣ እንተተኣምንስ ኢልዋ። ሕጂ ንሕና ናብኡ እንተ ገጽና እንተጌርና፣ ሮማ ኣነ ኸላ እንታይ ተስፋ ብለይን ዝበሃል ኣብ ህይወትና ከይህሉ እዩ ዝነግረና ዘሎ። እኳ ደኣ ንዓና ነቶም ኣጸቢቕና ዝሓጣና ዝወደቕና እዩ ጎይታ ዝድግፈና ዝድንግጸልና። ኣይ ንዓና እንድዩ ዋጋ ከፊልዎ። ነቶም ዝሓጥኡ፣ ነቶም ዝወደቑ፣ ንዝሞቱ ሓጢኣን ክጽውዕ መጽየ እምበር ጻድቃን ኣይኮንኩን እንዲ ኢልና ዘሎ። ግን ናብኡ ገጽና ምባል ተድልየና። ኣይፋል እናበልናዮ ከለና ግን ኣንጻር ድልየትና ዋላ ሓንቲ ኣይገብርን እዩ። እዚኣ ከነረጋግጻ፣ ኣንጻር ድልየትና ኣይፋል ተኢልናዮ ኣሲሩ መንገዲ ህይወት ኣየትሕዘናን እዩ። ምክንያቱ እታ ነጻ ፍቓድ ትበሃል፣ እታ ነጻ ፍቓድ ትበሃል ምስ ሃበና ኣይሕደገናን፣ ምስ ኣፍቀረና ኣይጸልኣናን። ጎይታ ጽልኢ ትበሃል ኣብኡ የለን። ኣብዚኣ ሓንሳብ ደው ከብል መዝሙር ወይ ዕረፍቲ ገለ እንድሕር ዘድሊ ኮይኑ ብመርጌታ። ራይ ኣቦና በቀሽ ተስፎም፣ ከምኡውን ሓውና መምህር ተኽሉ፣ መምህር ተኽለ ማርያም፣ ቃለ ህይወት የስምዓልና። ከምኡውን ኩላህኩም ብጥብኣት ትከታተልዎ ዘለኹም ኣብ ኩሉ ኩርናዓት ዓለም ኮንኩም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ንኽፈልኩም ትብል። ስለዚ ኣቦታትና ስፋሕ ኣቢሎም ክገልጹልና ጸኒሖም እዮም። ካብዚ ወንጌል እዚ እንታይ ተማሂርና ዝብል ኩሉ ግዜ እታ እንታይ ተጠቒምና ስለ ዝኾነ ናብኡ ኢና ክንሰግር። ቅድሚ ናብኡ ምስጋርና ግን ናብ መዝሙር ክንከይድ መዘናግዒ ክኾነና። ሕራይ ኢዮሩ ሓብትና ኢድካ ሓፍ ኣቢልኪ ኣለኺ። እዎ። ሕራይ። ክፍትን እየ። ጽቡቕ። ኣብ ውሽጠይ ከለኻ ትብል። ጽቡቕ። ኣብ ውሽጠይ ከለኻ ደለኹ ካብ ደገ፣ ጽምአይ ዘርውየሉ ፍቕርኻ ብሂገ፣ ኤሎሄ እናበልኩ ልበይ ኣገሪሀ፣ ምርካብካ ተሃንጥየ ክደልየካ ኣንጊሀ። ኣብ ውሽጠይ ከለኻ ደለኹ ካብ ደገ፣ ጽምአይ ዘርውየሉ ፍቕርኻ ብሂገ፣ ኤሎሄ እናበልኩ ልበይ ኣገሪሀ፣ ምርካብካ ተሃንጥየ ክደልየካ ኣንጊሀ። ከመይ ኢሉ ኮነለይ ክጸንሕ ኣብ ውሽጠይ፣ ኣብ ልበይ ዘላሊ ክትኩሕኩሖ ቤተይ፣ ጎተና ርእስኻ ናነጠቦ ኣውሊ፣ ትጸንሕ ዶ ኢለካ መትንታት ኣካለይ፣ ብፍቕሪ ክትነስዖ ለካስ ኔርካ ስኻ፣ ዘመናት እህታይ ሃዲእካ ክትሰምዖ። ኣብ ውሽጠይ ከለኻ ደለኹ ካብ ደገ፣ ጽምአይ ዘርውየሉ ፍቕርኻ ብሂገ፣ ኤሎሄ እናበልኩ ልበይ ኣገሪሀ፣ ምርካብካ ተሃንጥየ ክደልየካ ኣንጊሀ። ዘይሃሪፈካየ ኣብ መንገዲ ኮይነ፣ ስልኬ ከይሕለሉ ውሽጠይ ከይፈተሽኩ፣ ደገ ዘቋመትኩ ኣመል እንዳኣሉ፣ መን እሞ ጸልኣለይ ደገ ተነቐልኩ፣ ምርካብካ ተሃንጥየ ብጽምኢ ከይሕለል፣ ፍቕርኻ ዝብህግ ድኹም ፍጥረት እንድየ። ኣብ ውሽጠይ ከለኻ ደለኹ ካብ ደገ፣ ጽምአይ ዘርውየሉ ፍቕርኻ ብሂገ፣ ኤሎሄ እናበልኩ ልበይ ኣገሪሀ፣ ምርካብካ ተሃንጥየ ክደልየካ ኣንጊሀ። ክንደይ ከይኽእሎ ናይ ውሽጠይ ገሊጸ፣ ብኸምቲ ትደልዮ ቃለይ ከይውሕደካ፣ ልበይ ግን ነሀልካ ይደስምዓዮ። ደሃይ ድኻ ልበይ ንዝኽሪ ዘይግደፍ፣ እቲ ናብራ ቀደሙ መን እሞ ኣለዎ እዩ፣ ብምሕረት ጠሚቱ ዘንጽፎ ብደሙ። ኣብ ውሽጠይ ከለኻ ደለኹ ካብ ደገ፣ ጽምአይ ዘርውየሉ ፍቕርኻ ብሂገ፣ ኤሎሄ እናበልኩ ልበይ ኣገሪሀ፣ ምርካብካ ተሃንጥየ ክደልየካ ኣንጊሀ። ኣንታ ኣምላኽ ፍቕሪ ለካስ ጥበብካባ፣ መንክር እዩ መስደምም ኣብ ልበይ ጸኒሕካ፣ ኣነን ክደልየካ ኣብዛ ጸልማት ዓለም፣ ብደረት ኣእምሮይ ዘይግመት ኮይኑኒ፣ ፍቕርኻ በሪኹ ገጽካ ዘይክወሎ ፍጡር እንቋዕ ኮንኩ ንስኻ ኣምላኹ። ኣብ ውሽጠይ ከለኻ ደለኹ ካብ ደገ ጽምአይ ዘርውየሉ ፍቕርኻ ብሂገ ኤሎሄ ናበልኩ ልበይ ኣገሪሀ ምርካብካ ተሃንጥየ ክደልየካ ኣንጊሀ። መዝሙረ መላእኽቲ የስምዓልና እየሩ። ብሓቂ ኣብ ውሽጠይ ኣሜን። ቀጽሊ። ኣሜን፣ ኣሜን። ሕራይ፣ ሕራይ። ኣብ ውሽጠይ ኮለኻ ደለኹ ካብ ደገ ጽምአይ ዘርውየሉ ፍቕርኻ ብሂገ ኤሎሄ እናበልኩ ልበይ ኣገሪሄ ምርካብካ ተሃንጥየ ክደልየካ እናበልኩ ልበይ ኣገሪሄ ምርካብካ ተሃንጥየ ክደልየካ እንጊሄ። ብጣዕሚ ብሓቂ፣ ኣብ ውሽጠይ ኮለኻ ኣብ ውሽጥና እንተሰሚዕናዮ እንተርኢናዮ ኩሉ ግዜ ኣብ ውሽጥና እሞ ብጣዕሚ፣ ብጣዕሚ፣ ንኸነስተንትን ዝሕግዘና፣ ውሽጥና ንኽንርኢ ዝሕግዘና፣ ሓያል መንፈሳዊ መዝሙር እዩ። ቃለ ህይወት የስምዓልና ደጊመ እየሩ። እቶም ዝሰማዕና እውን ቃለ ህይወት የስምዓልና። ከምቲ ኩሉ ግዜ ንብሎ ምንጪ ናይ መዝሙርና፣ እንተወሓደ ሓደ ካብ ብሉይ ኪዳን፣ ክልተ ካብ ሓዲስ ኪዳን፣ ካበይ እዩ ዝምንጪ? ኩሉ ናይ ቤተክርስትያንና ኣገልግሎት ቅዱሳን ኣቦታትና ኣሰረ ምጥለል ካብ ብሉይን ካብ ሓዲስን ኪዳን ኣወሃዲኦም ሰሪዖም እሞ፣ ካበይ ምንጪ ናይዚ መዝሙር እዚ? ኣብ ውሽጠይ ኮለኻስ ደለኹ ካብ ደገ ጽምአይ ዘርውየሉ ፍቕርኻ ብሂገ ኤሎሄ እናበልኩ ልበይ ኣገሪሄ ምርካብካ ተሃንጥየ ክደልየካ። ኤሎሄ እናበልኩ ልበይ ኣገሪሄ ምርካብካ ተሃንጥየ ክደልየካ እንጊሄ። ሕራይ ቅልጥፍ ቅልጥፍ ንበል። ኣቦታትና ከለዉ ከዓ ዝያዳ እታ ግዜ ክንጥቀመላ ምእንቲ። ኣቤ ሙሉጌታ፣ ኣነ ደሞ ብዙሕ ደኣ ተዛሪቡ ከይብሉኒ ሎማዓንቲ እምበር። ጽቡቕ፣ ጽቡቕ እምበር ኣቤ መምህር፣ መዓስ ዘረባ ኮይኑ እዚ? ኤርምያስ 29:13። ኤርምያስ ኣንብበልና እስኪ ኣቤ መምህር። ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ ኢኹም፣ ክትረኽቡኒ ኢኹም። ብምሉእ ኤርምያስ ልብኹም፣ 29:13። ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ እውን ኢኹም። ብጣዕሚ ጽቡቕ፣ ብጣዕሚ ጽቡቕ። ቃለ ህይወት የስምዓልና። ስለዚ ኣብ ዝደለናዮ ዝርከብ ጎይታ ምዃኑ ዝገልጽ። ካልኦት? ሕራይ ካብ ብሉይ ኪዳን እግዚኣብሔር ሲ ነቶም ብሓቂ ዝጸደልይዎ ቀረብኦም ምዃኑ ክሳብ ትዳለዉ ኣብ ዘዳግም ምዕራፍ 30 ቁጽሪ 11 ክሳብ 14 ዘሎ፣ እዚ ኣነ ሎሚ ዝእዘካ ዘለኹ ትእዛዛት ንዓኻ ኣዝዩ ዘሸግርን ካባኻ ዝረሓቐ ኣይኮነን እሞ፣ ናብ ሰማይ ዝድይበልናን ዘምጽኣልናን ክንገብሮ ኸኣ ዘስምዓና መን እዩ ከይትብል፣ ኣብ ሰማይ ኣይኮነን ባሕሪ ዝሳገረልና ዘምጽኣልናን ክንገብሮ ኸኣ ዘስምዓናን መን እዩ ከይትብል ድማ፣ ኣብ ስግር ባሕሪ ኣይኮነን። እቲ ቃል ምእንቲ ክትገብሮስ ኣብ ኣፍካን ኣብ ልብኻን ኣዝዩ ቀረባኻ እዩ። ቁጽሪ 14፣ እቲ ቃል ምእንቲ ክትገብሮስ ኣብ ኣፍካን ኣብ ልብኻን ኣዝዩ ቀረባኻ እዩ። ስለ ቃላቱ እግዚኣብሔር ዝተመስገነ። ስለዚ ኣብ ውሽጠይ ኮለኻስ ደለኹኻ ኣብ ደገ። ሕራይ ካልኦት? ካልኦት? ሕራይ ምንጪ መዝሙርና። ብዙሕ ግዜ ብኣካልን ብመንፈስን ሓድ ኢድ ሓፍ ዝበለ ይረኣየና ኣሎ። ብኣካልን ብመንፈስን ብዙሕ ግዜ ኣቦታትና እውን ይጠቕስዎም እዮም። እቲኦም ናይ ኤማሁስ ተጓዓዝቲ ገና ጋሻ ኮይኑ ምስኣቶም እናሃለወ፣ እሱ ምስኣቶም ምህላውን ግን ይፈልጡ ኣይነበሩን። ብፍላይ እዛ ቃል እዚኣ ግን ቅዱስ ኣገስጢኖስ ናብ ፍልስፍና ናይ ግሪክ፣ ናይ ስነ ፍልጠት ናይ ግሪክ ክመሃር ኢሉ ምስ ከደ፣ ብኡ ኣቢሉ ኣብ ክሕደትን ኣብ ሓጢኣት ዓለምን ምስ ኣተወ፣ ሓደ መዓልቲ ግን እግዚኣብሄር ሓደ ዲያቆን ካብ ድቃስ ትበራበርሉ ግዜ በጺሑ እዩ ዝብል ካብ ሮሜ 13:11 ከንብብ ምስ ሰምዖ፣ እሱ ኸኣ ዑደተ ከዋኽብቲ ዘጽንዕ በዓል ሞያ ስለ ዝነበረ፣ መን ደኣሉ ልዕለይ ብዛዕባ ወርሕን ከዋኽብትን ብርሃንን ጸልማትን ዝዛረብ ኢሉ ነታ መጽሓፍ ዓዲጉ፣ ነታ መጽሓፍ ቅዱስ ኣብታ ጥቕሲ ሓንቲ ጥቕሲ ምስ ኣንበበ፣ ነዛ ጥቕሲ እዚኣ ሽዑ እዩ፣ ኣነ ምስ ገደፍኩኻስ ንስኻ ኣይገደፍካንን፣ ኣነ ምስ ተፈለኹኻስ ንስኻ ኣይተፈልካንን፣ ኣብ ውሽጠይ ከለኻስ ኣብ ደገ ደልየካ ነይረ ዝበለ እሞ ቃለ ህይወት የስምዓልና። ደጊመ ንኢዮሪ ሓብትና፣ እቶም ዝሰማዕና ኸኣ ቃለ ህይወት የስምዓልና። ብዝኾነ ነታ ግዜ ክንጥቀመላ ምእንቲ ኣብ ቀሺ ተስፎም ናባኹም እዩ እዚ ኣውደ ምህረት። ከምኡ እውን ኣብዚ ወንጌል እዚ ዘይበረሃልና ኣሎ ንብሎ እንተሎ፣ ኣቦታትና መማህራንና ኩሎም ኣለዉ ምሳና። ኣብዚኣስ ክትበርህ ኣለዋ ንብሎም ኣቦና ብቀሺ ተስፎም እታ መድረኽ ክሕዝዋ እዮም እሞ፣ ክሳብታ ግዜ ዘለና ክንጥቀመሉ፣ ንሕና እንተለና ኣምላኽ ተፈቐዶ፣ ኣብ ዝመጽእ ዓርቢ ናብ ካልእ መደብ ኢና ካብ ወንጌል ዮሃንስ ክንሰጋገር ማለት እዩ። ሕራይ ኣቦና ብቀሺ ተስፎም ናባኹም። ሚት ኢኹም ዘለኹም፣ ሚት ኢኹም ዘለኹም ኣቦና ብቀሺ ተስፎም፣ ትሰምዑኒ እንተሊኹም። ሕራይ። ኣቦና ብቀሺ ተስፎም ኣውፂኣቶም እያ መስለኒ። ሕራይ ኣቦና ብቀሺ ተስፎም ይኣትዉ ኣለዉ። ሳብ ዝኣትዉ ኣብዚ ወንጌል እዚ ዘለና ሕቶ፣ ኣብዚ ወንጌል እዚ ፍሉይ ነገር፣ እዚ ፈሊጠ፣ እዚ ተማሂረ፣ እዚ ረቢሐ ንብሎ ነገር ተልዩ፣ እታ ግዜ ክንጥቀመላ። ኣቦና ብቀሺ ተስፎም ናባኹም እዩ። እንኳዕ ብሰላም መጻኹም። ኣውፂኣትኩም ጸኒሐ። እወ፣ ሕራይ የለን፣ ሕቶ ወይ ርእይቶ ዝህቦ የለን። ደሓን ጀምሩ እሞ ሓፍ ዘበለ ኢድ እንተረኣኹም ከዓ ተዳለዉ። ሕራይ። እግዚኣብሔር ተመስገነ ይኹን። ጽብቕቲ መዝሙር፣ ትርጉም፣ ዓባይ ትርጉም ዘላታ። ቅዱስ ኣውገስቲን እዩ ዝያዳ ነዚኣ ኢልዋ። ኣብ መርገዛ ኩሉ ግዜ ከም ትነግሩና፣ ኣብ ውሽጠይ ከለኻስ ኣብ ደገ ደልየካ ነይረ ኢለን። ዮሃንስ ኣፈወርቂ ድማ ንክርስቶስ ኣብቲ ብኣፍ ደገ ዘሎ ድኻ እንተ ደኣ ዘይረኺብኩሞ፣ ኣብ ኣፍ ደገ ዘሎ ድኻ እንተ ዘይረኺብኩሞ፣ ኣብ ቤተ መቕደስ ኣብ ውሽጢ ክትደልይዎ ከይትፍትኑ ከኣ ይብል። ምኽንያቱ ኣስተውዓልቲ ክንከውን፣ ብጥበብ ክንመላለስ እግዚኣብሔር ይርዳእና። ኣብ ዙርያና፣ ኣብ ማእኸልና፣ ኣብ ነንሕድሕድና ብንገብሮ፣ ነንሕድሕድና ብንፋቐሮ እዩ ኣምላኽና ኣብ ውሽጥና ዝግለጽ። ስለዚ ኣብ ካልእ ኣይኮንናን ንደልዮ፣ ዘይጭበጥ፣ ዘይተሓዝ፣ ዘይድህሰስ ኣይኮነን ዝሓተና። እንታይ ደኣ በቲ ናይ መዓልታዊ ህይወትና ነታ ንስጋና ዘድልየና ነገር ብእንገብሮ ነገር ነንሕድሕድና ኣምላኽና ኣብኡ ይኸብር፣ ኣብኡ ይግለጽ፣ ብኡ ገይሩ ከዓ ይምሕረና። ስለዚ ኣብታ ምዕራፍ 12 ኢና ነርና። እታ ቅዱይ ቅብኢ ዝቐብአቶ፣ ይቕረታ ግበሩለይ። ቅዱይ ቅብኢ ዝቐብአቶ ክቡር ከም ዝነበረ፣ እሳ ንጎይታ ንመቐብሪ ተዳልዎ ነይራ። ይሁዳ ከዓ ጎይታ ንኸትሕዝ ብስስዕቲ እዛ ዓለም ኣብ ገንዘብ ብምጥማት ንጎይታ ከትሕዞ ይዳሎ ነይሩ። ንዘለኣለም ጥፋእ ትኸይድ ነይሩ ማለት እዩ። እቲኣ ድማ ናይ ዘለኣለም ህይወት ሓጢኣታት ሓዲግላ፣ ናይ ዘለኣለም ህይወት ክትረክብ፣ ምስ ክርስቶስ ክትነብር፣ እቲ ጉዕዞ ኣንጻር ናብ ክልተ ጫፍ ይኸይድ ከም ዘሎ፣ እቶም ኣይሁዳውያንን ይሁዳን ዝኸድዎ ዝነበሩን እዛ ቅብኢ ዝቐብአቶ ማርያም ትኸዶ ዝነበረትን ክንሪኦም ከለና፣ እዚ ንሕና ነብስና ከምዚኣ ክንፍትሻ እሞ ኣበይ ኮን ብየን መንገዲ ኣበይ ኣለኺ ነብሰይ፣ ኣብዚ መንጽር እዚ ብየን ኣለኺ ኢልና ሕጂ ከም ታሪኽ ጥራይ ከይንሪኦ ክንጥንቀቐሉ ይግብኣና። ኣብዚ ጎይታ ናብ ኢየሩሳሌም ኣብ ቤተ መቕደስ ክኣቱ እንከሎ፣ ጎይታ ኣብ ኢየሩሳሌም ክወፅእ ከሎ፣ ጎይታ ኣብኡ 4 መዓልቲ ራብዕቲ ከም ዝፀንሐ ክነግረና እንከሎ፣ ነቶም ናብ ኢየሩሳሌም ኣብ ግዜ ሆሳዕና ንህፃናት ክውድስዎ ከመስግንዎ ምስ ጀመሩ፣ ነዚኦም ዝብልዎ ዘይፈልጡ ዘለዉ ይዕግሶም ኢሎም ምስ ሓተትዎ፣ እዚኣ ክንሪኣ ዘላትና ዓባይ ምስጢር ኣቦታት ኣብዚኣ ተንቲኖም ኣለዉ። ብፍላይ ዮሃንስ ኣፈወርቅ ከውሒ እውን ከም ዝጭድር ከም ዝነበረ ይገልጽ እሞ፣ ናብ ምድረ በዳ ግብፂ፣ ናብቲ ኣህዛብ ዝነበርዎ፣ ጎይታ ኣብኡ ክስበኽ እሞ እሳቶምሲ ህያዋን ኮይኖም፣ የእማን፣ ዋላ እኳ እዞም ህፃናት እዚኦም ደው ስቕ እንተበሉ ስኒ፣ እዞም የእማን እዚኦም ከም ዘመስግኑ፣ ከም ዘገልግሉ እብለኩም ኣለኹ ክብሎም ከሎ፣ እቶም ኣእማን እንታይ እዮም? ኣህዛብ ዝነበሩ ክትንስኡ ምዃኖም፣ ህይወት ክዘርኡ ምዃኖም ዝሕብር ምዃኑ፣ ብፍላይ ኣብ ግብፂ፣ ኣቦና ሚት ኢኹም ዘለኹም፣ ምናልባት ትዛረቡ እንተሊኹም። ሕራይ፣ ሕራይ፣ ኣለኹ፣ ኣለኹ። ሕጂ እቲ ምስቲ ዮሃንስ መጥምቕ ዝብሎ ዝነበረ ኣብ ምድረ በዳ ዝእውጅ ነጋሪ ቃል ደዋሊ ምዃኑ ክነግረና እንከሎ፣ እዚ ጎይታ ድማ ኣብቲ ናይ ደብረ ናይ ሆሳዕና ክነግሮም ከሎ፣ ነዚኦም እኳ ስቕ ተበሉ የእማን ከመስግኑ ክትስኡ ምዃኖም፣ ንስኻትኩም እኳ እንተኣበኹምሲ፣ ንስኻትኩም እኳ እንተኣበኹምሲ፣ እዞም ኣብዚ ዘለዉ እኳ እንተዓበስኩሞምሲ፣ ኣብ ግብፂ ከይዱ እቲ ወንጌል ምስ ተሰብከ ኣብቲ ምድረ በዳ ኣብቶም ኣሕዛብ ማለት እዩ፣ ጎይታኡ ክኸብር ምዃኑ፣ እሶም ህያዋን ክኾኑ ምዃኖም እዩ እቲ ምስጢሩ ይብሉ እሞ፣ ንሕና እዚ ሕጂ ከምቶም ዝዕበሱ፣ ከምቶም ስቕ ዝብሉ ዘይኮነስ፣ ከምቶም ህይወት ዝረኽቡ፣ ካብ ሓጢኣት ናብ ጽድቂ፣ ናብ ንጽህና ክንመጽእ፣ ካብ ጸልማት ናብ ብርሃን፣ ካብ ሞት ናብ ህይወት ክንመጽእ ከም ዘለና፣ ምስጋር ክህልወና ከም ዘለዎ ከነስተውዕል ነብስና። ኣነ ቤላ ነብሰይ ናበይ ክትመጽእ ኣለዋ? ኣዚና ከነስተውዕለሉ ዝግብኣና ምዃኑ ኣብ ምዕራፍ 12 ኢና ዘለና። እግዚኣብሔር ኣቦ ዝተዛረበለን ሰለስተ ግዜ ኣለዋ ይብል። ሓንቲ ጎይታ ክጥመቕ እንከሎ፣ ካልኣይቲ ኣብ ደብረ ታቦር፣ ሳልሰይቲ ኣብ ሆሳዕና ኣብ ኢየሩሳሌም ምስ ኣተወ ንሳልሳይ ግዜ ይዛረቦን ይሰምዕን ነበረ ኢልና። ሰለስተ ግዜ እግዚኣብሔር ኣቦ ዝተዛረበለን። ምዕራፍ 13 እዚኣ ናይ ስቃይ ናይ ጎይታ ወይ መከራ ጉዕዞ ናይ መስቀል ምዃነን ኢና ካብ 12 ክሳብ 19 ንሪአን ዘለና። ክቀትልዎ፣ ክሓትዎ፣ ከዋጥርዎ እንከለዉ፣ እታ ናይ መዓልቲ ሞት ግን ስለ ዘይኣኸለት ምንም ክገብሩ ኣይክእሉን እዮም ነይሮም። ሰዓቱ ከም ዝኣኸለ ባዕሉ ፈሊጡ ግን ኣብ ምዕራፍ 13 ሕጂ ሰዓቱ ከም ዝኣኸለ ምልክት ክገብረሎም ከሎ ኣብ ሉቃስ ምዕራፍ 4 ካብቲ ከረን ክድርብይዎ ደልዮም ግን ሰዓቱ ይኣኸለትን ሓሊፍዎም። ኣብ ዮሃንስ 8 ብዳርባ ኣብ ንቐትልዎ ደልዮም ሓሊፍዋ። ኣብ ማቴዎስ ክነግረና እንከሎ ድማ ክቐትሎ ደለየ፣ ሄሮስ ክቐትሎ ደልዩ ህፃን ከሎ ኣይ መዓልቲ ይኣኸለትን ኣብ መደብ ሰዓት ዝመደባ ነቲ። ሕጂ ባዕለይ እየ ንነብሰይ በጃ ዘሕልፋ እምበር ካባይ ዝወስዳ ከዓ ዋላ ሓደ የለን ይብለና። ጎይታ ባዕሉ እዩ ንነብሱ በጃና ኣሕሊፍዋ። ሕጂ ዝቐተሎ ዋላ ሓደ የለን። እንታይ ደኣ ባዕሉ በጃ መስዋእቲ ኮይኑ ማለት እዩ። ፈትዩ ብፍታው። እዚኣ ከነስተውዕለላ። ኣእጋር ደቀ መዛሙርቱ ምሕፃብ እዛ ዓባይ ምስጢር ናይ ክርስትና ምዃና ክንፈልጣ፣ ክዳኑ ኣውፂኡ ብጨርቂ ገይሩ ክደርዘሎም ከሎ፣ ከምዚ ኣነ ዝገበርክዎ ንስኻትኩም ድማ ከምኡ ግበሩ። ሕጂ እቲ ዝገብሮ ዝነበረ ሲ ግዚኡ ዘይኮነስ ነባሪ ተግባርና ናይ ኩሉ ሰብ ህይወትና ክኸውን ንዓና ምእንቲ ዘርእየና ነይሩ፣ ዝምህረና ዝነበረ። ሕጂ እዚ ተማሂርና ኢና ክንገብር ዘለና። ንሕድሕድና ከይተፀያየርና፣ ከይተፈናፈና፣ ጾር ሕድሕድና ክንፀውር፣ ቅዱስ ቁርባን ክሰርዓሎም ከሎ ማለት እዩ። እዚኣ ናይ ፍቅሪ ምዕራፍ ከዓ ይበሃል። ናይ ፍቅሪ ምዕራፍ እታ ሓዳሽ ትእዛዝ ኢሉ ዝኣዘዛ ዝነገረ ጎይታ፣ ሓድሕድኩም ክትፋቀሩ፣ ከምቲ ኣነ ዘፍቀርኩም ንሓድሕድኩም ክትፋቀሩ። እታ ናቱ ፍቅሪ ግን ከነስተውዕላ ትግባና። እንታይ እታ ናይ ክርስቶስ ፍቅሪ? ቅድመ ኩነት ዘይብላ፣ ግብረ መልሲ ዘይትፅበ፣ ከምዚ ገይረሉ ክገብረለይ ምእንቲ ዘይኮነስኒ፣ ክንምልሰሉ፣ ክመልሰልና ከይተፀበና ንሰባት ክነፍቅሮም ከም ዘለና። ፍቅሪ መፈፀምታ ሕጊ እያ። ንኣምላኽን ንካልኦት ምፍቃር ንብፃይካ ንእግዚኣብሔር ምፍቃር የመልክት ማለት እዩ። ንሓውኻ እናፀላእኻ ንእግዚኣብሔር የፍቅሮ እየ ክትብል ግን ከም ዘይከኣል ከዓ ይነግረና ማለት እዩ። ቅዱስ ኣውገስቲን ነዚ ክትርጉሞ እንከሎ፣ ፍቅሪ እንተልይካ ኩሉ ነገር ኣለካ ማለት እዩ። ፍቅሪ እንተልያትካ ስኒ ዋላ ሓንቲ ዝጎድለካ ሕጊ፣ ምክንያቱ ፍቅሪ ኣይትስስዕን እያ፣ ኣይትቐንእን እያ፣ ኣይትቐትልን እያ፣ ኣይትሕሱን እያ፣ ኣይትዕምፅን እያ። ዘይናታ ዘይኮነስ እቲ ናታ እውን ኣይትደልዮን፣ እቲ ናታ እውን ኣይትደልዮን እያ እዩ ዝብለና። ኣብ ቀዳማይ ቆሮንቶስ ምዕራፍ 13 ተዳሊናዮ። ፍቅሪ ሲ ሎሚ ዝፅግመና ዘሎ ደቂ ሰባት እንታይ ይመስለኩም? ናተይ ንዓይ ጥራይ ዝበዝሖ እዋን ኮይኑ፣ ንዓይ ናተይ ንዓና ንሃና ዝብል ናይ ሓባር ዝበሃል የለን። ኢኹም ኣብዚ ኩሉ ናይ ፖለቲካ ቁርቁስ ይኹን ኣብ ናይ ካልእ ርእዩ ናተይ ንዓና፣ በዚ ንሃና ጥራይ እንተሪኢኹሞ ኣለኹም፣ ክንዲ ብፍቅሪ ንኩልና ክኣኽለና ክእል እዩ እሞ፣ ኣሕዋትና ንስኻትኩም ጥራይ ብሰላም ንበሩ እሞ ንስኻትኩም ምዕግበሉ ክንዲ ዝብሉና ናባና እንታይ ትመፅእ ኣላ ሕጂ? እዛ ባሕሪ እዚኣ ንሓና እያ ናተይ እያ ይብሉና እሞ ንሕና ከዓ ኣይንህብን ዝብል ኣብ ምንታይ የእትወና? ኣብ ግጭት፣ ኣብ ኩናት፣ ኣብ ህውከት የእትወና ማለት እዩ። ኣብ ስልጣን ክመፁ ዝደልዩ ሰባት ንዓይ ይብሉ እሞ ኣብኡ ግጭት ይመፅእ። ፍቅሪ እንተልዩ ግን ንኩሉ እዩ ዝፈትሕ። ምዕራፍ 14 ክሳብ 16 ዘለዋ እዚአን ኣዝየን ክርስቶስ ዝተዘራረበለን ምዕራፋት ምዃነን ከዓ ምስ ሃዋርያቱ ዝተዘራረበለን ማለት እዩ። ኣብ መንጎ ጎይታ ምስ ደቀ መዛሙርቱ፣ ጎይታ ንደቀ መዛሙርቱ ሰላም ክህቦም ሰላመይ ይሓድገልኩም ዝበሎም፣ ብፍላይ ምዕራፍ 16 ኣይትጨነቁ፣ ሰላመይ ይሓድገልኩም፣ ሰላመይ ክህበኩም ኣለኹ፣ እታ ኣነ ዝህበኩም ሰላም ከምቲ ዓለም ትህበኩም ኣይኮነትን ክብሎም ከሎ፣ ብኣይ እመኑ በቦይ ድማ እመኑ፣ ብኣቦይ እመኑ ብኣይ እውን እመኑ። ሕጂ ኣነን ኣቦን ሓደ ኢና፣ ብኣምላኽ ኢኻ ትኣምን፣ ብኣይ እመኑ ክብሎም ከሎ፣ ክትጭነቁሉ ዘይብልኩም ድማ ኣነ ክዓርግ እዩ ክኸይድ ምዃኑ፣ ግን ኣብቲ ቤት ኣቦይ ማሕደር ከዳልወልኩም ንዓኻትኩም እቲ ናይ ዘለኣለም ዝኾነ ቤትኩም ከዳልወልኩም እየ ዝኸይድ ዘለኹ እሞ ኣይትጨነቁ። ስለዚ ኣብቲ ኣብ ቅድሚኦም ዝፍፀም ዘሎ ፍፃሜታት ነዚ ክዋፅእሉ ክሰግርዎ ከም ዘለዎም ከዳልዎም ከሎ፣ እቲ ቅድሚኦም ዘጋጥሞም ናይ መስቀል ጉዕዞ ክዳልዎም ከሎ፣ ኣብዚ ብዛዕባ መንፈስ ቅዱስ ኣዝዩ ብዙሕ ነገራት ምሂርና። መንፈስ ቅዱስ እንታይ ከም ዝገብረልና ንዓና ይምህረና እዩ፣ የዘኻኽረና እዩ፣ ከዘኻኽረና እዩ። ሕጂ እውን ይገንሓና፣ ይግስፀና እዩ፣ ውሽጥና ይረትዓና እዩ፣ ውሽጥና ኮይኑ የፀናንዓና እዩ፣ ብሓጢኣትና ረትዓና፣ ሓይሊ ይህበና፣ ይቅድሰና፣ ብዘይስማዕ እህህታ እውን ይልምነልና እዩ። ካልእ ኣብዚ መገድን ሓቅን ህይወትን ምዃኑ ነገረና። ሽዑ ኣብዚ ፊልጶስ ነቦ ኣርእየና ኢሉ፣ ብሕጂ ይኣኽለና ክብሎ ከሎ ንሪኦ። ኣነን ኣቦን ንመስል ኣይኮነን ዝብሎ ዘሎ፣ ሓደ ኢና። ንዓይ ዝረኣየ ነቦ ከም ዝረኣየ፣ ንዓይ ዝረኣየ ነቦ ዝረኣየ። ኣብ መንጎ እግዚኣብሔር ኣቦን እግዚኣብሔር ወልድን ሓድነት ክነግረና ከሎ ንርኢ ማለት እዩ። ኣብ ምዕራፍ 15 ኣነ ሓቀኛ ጉንዲ ወይኒ እየ። ኣነ ሓቀኛ ጉንዲ ወይኒ እየ፣ ተኻሊኡ ከዓ ኣቦይ። ነቲ ኣባይ ዘሎ ጨንፈር ብዙሕ ፍረ ምእንቲ ክፈሪ ከዓ የፅርዮ እዩ። እቲ ዘይፈሪ ዘበለ ግን ይቁረፅ። ሕጂ እዚኣ ነስተውዕለላ፣ እቶም ኣመንቲ ተባሂልና ኣብ ክርስቶስ ኣለና እንብል ብዛዕባ ኣመንቲ እዩ ዝዛረብ ዘሎ። ነቶም ዘይኣመኑ እሞ ድሮ ተፈሪድዎም ኣብ ምዕራፍ 3 ወዲቖም ኣለዉ። እሶም ንኽንፈልጣ ብክርስቶስ ዘይኣምን ናይ ዘለኣለም ህይወት የብሉን፣ ድሮ ተፈሪድዎ እዩ። ኣብዚኣ ሕጂ ኣብ ክርስቶስ ኣለኻ እንዳበልካ ግን ፍረ ከይፈረኻ እንድሕር ትነብር ኣለኻ ኮንካ ምቁራፅ ይመፅእ ማለት እዩ። ነቶም ፍረ ዝጀመሩ ግን እናበዝሐ ምእንቲ ክኸይድ ፍሪኦም፣ እናበዝሐ ምእንቲ ክኸይድ መሊሱ የፅርዮም ይብለና። ሕጂ እዘን ኣርባዕተ ነጥብታት ኣለዋ ይብሉ። ሓደ ፍረ ክንፈሪ ከም ዘለና፣ ካልኣይ እቲ ፍረ ፅቡቕ ፍረ ክኸውን ኣለዎ፣ ሳልሳይ ቀፃሊ ክኸውን ኣለዎ እቲ ፍረ። ኣብ መንጎ እንድሕር ኣቋሪፅና ድማ ምቑራፅ ኣሎ ማለት እዩ። እቲ ፍረ ድማ እናበዝሐ ክኸይድ ከም ዘለዎ፣ እናበዝሐ ዝኸይድ ፍረ ክንፈሪ ከም ዘለና እዚአን ኣብ ምዕራፍ 15 እዚአን ዝከኣላ ግን ኣብ ምንታይ እዩ? ኣብቲ ጉንዲ ወይኒ ምስ ትላገብ ጥራይ እያ። ካባይ እንድሕር ወፂኹም ዋላ ሓንቲ ብዘይካይ ክትገብርዎ ትኽእሉ ነገር የለን ይብለና እግዚኣብሔር ማለት እዩ። ምዕራፍ 17 እዚኣ ዓባይ ትርጉም ዘላታ፣ ኣብዚኣ ክንሪኣ ዘላትና ጎይታ ስለ ሃዋርያቱ ከም ዝጸለየ፣ ንሕና ድማ ስለ ደቅና ስለ ኣሕዋትና ክንጽሊ ከም ዘለና፣ ከምቲ ንሱ ናብ እግዚኣብሔር ኣቦ ዘማዕቆቦም ኣብቲ ኣነ ዘለኽዎ ምሳኻ ዘለኽዎ ኣብኡ ክህልዉ ይደሊ ኣሎ። ንሕና ድማ ደቅና፣ ኣሕዋትና፣ ኣሓትና፣ ቤተሰብና፣ ስድራና፣ ኩሎም ህዝብና ኣበይ ክህልዉ ኢና ንደሊ? ኣብቲ ክርስቶስ ዘለዎ፣ ኣብቲ ናይ ዘለኣለም ዕረፍቲ ዘለዎ ኣብኡ ክህልዉ ክንጽሊ፣ ስለ ሕድሕድና ክንጽሊ ይግባኣና። እዚ ጎይታ ከም ሊቀ ካህናት ኮይኑ ኣብ ቅድሚ ቅድስተ ቅዱሳን ስሌና ባዕሉ መስዋእቲ፣ ባዕሉ ሰዋኢ፣ ንሱ ኸዓ መሰውኢ ኮይኑ ስሌና ከም ዝለመነ፣ ዓለም ዝብል ቃል ብዙሕ ትርጉም ከም ዘለዎ ይትንትኑ። ዓለም ከም ቦታ ክንሪኦ ንኽእል ኢና፣ ዘለናዮ ዓለም ማለት እዩ። ዓለም ከም ህዝቢ፣ ኣብ መንጎ ዓለም ከለና፣ ኣብ መንጎ ህዝቢ ከለና ማለት እዩ። ዓለም ድማ ከም ካልእ ናህና ድልየታትና፣ ህርፋን ናህና፣ ድልየትና ድማ ንዓለም ኣይትፍተውዋ፣ ናህና ህርፋን። ንዓለም ምፍቃር ብፍላይ ብስስዕቲ ምስ ኣምላኽ ምጽላእ ምዃኑ ከነስተውዕሎ ኣለና። ንዓለም ምፍቃር። ሕጂ ኣብ ዓለም እንዳነበርና ሲ ካብ ዓለም ክንወፅእ ኣይኮነን ዝደልየና። እንታይ ደኣ ነቲ ናብራ ዓለም፣ ነቲ ናብራ ስስዕቲ፣ ነቲ ናብራ ጽልኢ፣ ነቲ ናብራ ሓጢኣት ክንጽየፎ፣ ካብኡ ክንወፅእ ከም ዘለና፣ ብኡ ክንከይድ ከም ዘይብልና እዩ ዝነግረና ዘሎ። ንዓለም ካብዚ ዘለናዮ ፊዚካል ዓለም፣ እዛ ምድሪ እዚኣ ኣይኮነን፣ እዚኣ ክሳብ ግዜና ክንነብረላ ተዋሂባትና እያ። ኣብዚኣ ክንነብር ከለና ግን ከምቲ ሰማያዊ ሓሳብ ደኣ እምበር ከምቲ ምድራዊ ጥራይ እናገበርና ከለና ክንነብር ኣይደልየናን እዩ። እንታይ ደኣ ሰማያዊ እናሓሰብና ንጽባሕ ንግሆ ዝኸውን ናብቲ ናይ ዘለኣለም ህይወት ዘውስድ መንገዲ እናሓሰብና ክንነብር የድልየና። ኣብዚኣ ሲ ተጣቢቕና ከይንተርፍ ከይንጸንሕ እሞ ምግዓዝ ምስ መጸ ጥራይና ከይንርከብ እዚኣ እታ ሰማያዊ ክንሓስብ ከም ዘሎ ኣብዚኣ የገዲ የጠንቅቐና እዩ። ኣብ ምዕራፍ 18ን 19ን ናይ ጎይታ ምእሳርን ስቕለትን ምቕባርን የርእየና። ኣብዚ ጎይታ ኣብ ቅድሚ ሰለስተ ግዜ ኣብ ቅድሚ ኣይሁድ፣ ሰለስተ ግዜ ኸዓ ኣብ ቅድሚ ሮማውያን ንፍርዲ ከም ዝቐረበ፣ ኣብ ቅድሚ ቀያፋ ሓደ ግዜ ቀሪቡ፣ ዳሕራይ ኣብ ቅድሚ ጲላጦስ ቀሪቡ፣ ኣብ ቅድሚ ሃና መሊሱ ቀሪቡ፣ ዳሕራይ ካልኣይ ግዜ ኣብ ቅድሚ ናብ ሄሮስ ከይዱ ማለት እዩ። ኣብ ቅድሚ እቶም ጉባኤ ሳንሄድሪን ዝበሉ ጉባኤ ናይ ካህናት ቀሪቡ፣ ኣብ መጨረሻ ድማ ናብ ጲላጦስ ክቐርብ ከሎ እዚአን ሰለስተ ናብቲኦም ሽዱሽተ ግዜ ኣብ ፍርዲ ከም ዝቐረበ የርእየና። ኣብ ግዜ ፍርዲ ቅዱስ ጴጥሮስ ንጎይታ ሰለስተ ግዜ ክሒድዎ። ኣብዚአን ኣዝየን ጽቡቓት ዓበይቲ ነጥብታት ኣሎ፣ ነስተብህለለን። ቅዱሳን ሲ ብክእለቶም ብኣነነቶም ሲ በቲ ክእለቶም በቲ ዘለዎም ውህበት ይፍተኑ እዮም ኢሎም። ንኣብነት ኣብርሃም ብእምነቱ ተፈቲኑ፣ ከም ኣቦና ኢዮብ እውን ብእምነቱ ተፈቲኑ፣ ናብ ግብፂ ከዓ ኣብ ስደት ወዲቑ ማለት እዩ። ኣቦና ኣብርሃም ንበዓልቲ ቤቱ ከም ሓብተይ ኢሉ ክሳብ ብፍርሂ ንእግዚኣብሔር ክኣምን ዝግብኦ ብፍርሂ ሓፍተይ ኢሉ ከወፍዮ ከለን፣ ሙሴ ዕጉስ ስለ ዝነበረ ተፈተነ ይብለና እሞ፣ ሓደ ግዜ ግን ትዕግስቱ ወዲኡ ተጠንቂቓ ደረት ከም ዘላታ የርእዮ ኣሎ እግዚኣብሔር። እታ ዝገብራ ዘሎ ደረት ከም ዘላታ፣ ንሱ ምሳኻ እንተዘየልዩ ስኒ ክትሰግሮ ትኽእል ከም ዘየለ፣ ነታ ሓንቲ ግዜ ወቕዓያ ዝተባሃለ ከውሒ ብቁጥዓ ክልተ ግዜ ክወቕዓ ከሎ ንርኢ ማለት እዩ። ጴጥሮስ ድማ ተባዕ ምኩሕ እዩ ነይሩ። ንጎይታ ኣብ ቅድሚ ባርያ ብምኽሓዱ ድማ ተፈተነ። ኣብ ቅድሚ ኣንስቲ። Hi, hi, how are you? ኣለኹም ዶ? እስማዕ ኣለኹ ዶ? እስማዕ ኣሎ፣ እስማዕ ኣሎ፣ ጽቡቕ እስማዕ ኣሎ። ሕራይ። ስለዚ ኣብ መትከሉ ስለ ዝተማትአ ናብ ጎይታ ኣይቀረበን፣ ምስቶም ሃዋርያት እውን ኣይሃደመን፣ ሓዲግ እዩ ነይሩ። ከምዚ ኣይዝሑል ኣይውዑይ ዝበሎ ኣብ ራእይ ዮሃንስ ልቡጥ ነይሩ። ኣይ ምስቶም ሃዋርያት ኣይሃደመን፣ ምስ ጎይታ ድማ ኣይቀረበን። ምስተን ኣግራድሲ ሓዊ ይስሕን ነበረ ይብለና ኣብ ሓደ እዋን ብፍላይ። ስለዚ ሓዲግ ክወድቕ ከሎ ምስተን ህዝቢ ዓለም ተጸንበረ። እቲ ብጻይነቱ ምስ ካልኦት ስለ ዝነበረ ንውድቀት ተቓልዐ። ካልኣይ፣ ሳልሳይ፣ ኣጽዋር ዓለም ሰይፊ ከይተረፈ ይዓጥቕ ነበረ እሞ፣ እዚ ድማ ከዕውተካ ከም ዘይክእል፣ ኣጽዋር ናይ መንፈስ፣ ኣጽዋር ናይ ጎይታ ክንጸውር ደኣ እምበር በጽዋር ዓለም ምንም ክግበር ከም ዘይከኣል ብተመኮሮና ኣጸቢቕና እንፈልጦ ማለት እዩ። እዘን ሰለስተ እዚአን ንርኣየን። ኣብ መትከሉ ተዋላዋላይ ኮይኑ፣ ኣይ ምስ ሃዋርያት ኣይሃደመን፣ ኣይ ዝሑል ኣይ ውዑይ ኮይኑ፣ ሽዑ ምስተን ኣግራድ ሓዊ ክስሕን ምስ መተዓልልቱ ከዕልል ከሎ ንውድቀት ተቓሊዑ ማለት እዩ። እቲ ዕጥቁ ድማ ትምክሕቲ ናይ ኣጽዋር ብሴፍ ገይሩ ብገለ ገይሩ ክዋቃዕ፣ ኣእዛን ክቆርጽ ከሎ ኢና ንሪኦ። ግን ጎይታ ከምኡ ኣይኮነን ዝደልዮ ነይሩ። ነዚአን ምእንቲ ክእለያሉ ከዓ፣ እዚ ትምክሕቲ እዚ ምእንቲ ክእለየሉ ከዓ ብውድቀቱ ገይሩ መሃሮ እዩ። ውድቀት ብዘይ ጎይታስ ምንም ክገብር ከም ዘይንኽእል፣ ከምታ ምዕራፍ 15 ዘርኣየና፣ ብዘይ ብኣይ ምንም ክትገብሩ ኣይትኽእሉን ኢኹም። ኣብኡ ክንጸንዕ ከም ዘላትና እዚኣ ክንፈልጣ ኣገዳሲት እያ። ጲላጦስ ጴንጠናዊ ንጎይታ ካብ ሞት ከድሕኖ ኢሉስ ኣርባዕተ ግዜ ፈቲኑ እዩ። ብዙሕ ግዜ ግን እታ ክሓልፋ ዘለዎ ጎይታ ጽዋእ ባዕሉ ናቱ መደብ ስለ ዝኾነት ምንም ክገብር ኣይክእልን እዩ። ንነብሱ ደኣ ዘይድሓነ ዘይተጠቐመሉ ውሳኔ ዘይወሰነ እምበር ንጎይታ እሞ ክሓልፋ ዘለዎ ነገር እያ ነይራ። ሰበይቱ እውን ኣጠንቂቓቶ ነይራ እዩ። ዮሃንስ ኣፈወርቂ ሲ ሰብኣያ ዘይኮነስ ንሳ ሓሊማ እዩ። ምክንያቱ ንሱ ክሓልም ብቑዕ ኣይኮነን፣ እቲ መልእኽቲ ይቕበል፣ ንሳ ግን ነቲ ሕልሚ ክትርኢ ብቕዕቲ ኮይና ተረኺባ እዩ። ጎይታ ነቶም ደቀ መዛሙርቱ ብዙሕ ግዜ ኣብ ብዙሕ እዋናት ብዙሕ ኣጋጣሚታት ንብዙሓት ከም ዝተራእየ ን12 እዋን ዝኸውን ንዝተፈላለዩ ሰባት ከም ዝተራእዮም፣ ንማርያም መግደላዊት ቀዳማይ፣ ንጉጅለ ደቂ ኣንስትዮ ብሓንሳብ ከለዋ ከም ዝተራእየን፣ ዳሕራይ ንደቀ መዛሙርቱ ኣብ መገዲ ኤማሁስ እናኸዱ ከለዉ፣ እዚ መምስ ምዕራፍ ኣሎ፣ ዋላ ፖስት እውን ክንገብረልኩም ኢና፣ ክትርእይዎ ትኽእሉ ኢኹም። ነቶም 10 ደቀ መዛሙርቱ ቶማስ ዘይብላ ድማ ከም ዝተረኣዮም፣ ካልእ ኣብታ ድሕሪኣ ዘላ ሰንበት መሊሱ ድማ ን10 ቶማስ ዘለዋ ከም ዝተረኣዮም ምዕራፍ 20 ዮሃንስ ንርኢ። እዛ ዝሓለፈት ዝረኣናያ ምዕራፍ 21 ድማ ነቶም ሸውዓተ ደቀ መዛሙርቲ ናብ ምግፋፍ ዓሳ ድሕሪ ትንሳኤኡ ናብ ምግፋፍ ዓሳ ምስ በዓል ጴጥሮስ ዝኸድሉ ከም ዝተረኣዮም፣ ኣብ ሓደ እዋን ልዕሊ 5000 ዝኾኑ ብሓንሳብ ተኣኪቦም ከለዉ ኣብ ቀዳማይ ቆሮንቶስ ምዕራፍ 15 ንረኽቦ ንቅዱስ ጴጥሮስ ከም ዝተረኣዮ፣ ንቅዱስ ያዕቆብ ከም ዝተረኣዮ፣ ነቶም ኣብ ገሊላ ዝነብሩ ደቀ መዛሙርቲ 10 ማለት እዩ፣ ኩሎም ኣህዛብ ክኸዱ ብስም ብኣቦን ብወድን መንፈስ ቅዱስን እናጠመቁ ደቀ መዛሙርቲ ክገብርዎም ከም ዘለዎም ድማ ክነግሮም ከሎ፣ ሕድሪ ክህቦም ከሎ፣ ኣብ ደብረ ዘይቲ ክድይብ ከሎ ሪኦሞ ማለት እዩ። ካልኣይ መወዳእታ ንቅዱስ ጳውሎስ ባዕሉ ከም ዝብሎ ኣብ ቀዳማይ ቆሮንቶስ ምዕራፍ 15 ድሕሪ ኩሉ ድማ ንዓይ ንቁላዕ ዝመስል ተራእየኒ ክብል ከሎ ንሪኦ ማለት እዩ። እንታይ እዩ እቲ ዕላምኡ እዚ እንተኢልና፣ ክርስቶስ ብሓቂ ከም ዝተንስአ ንሶም ርግእ ዝኾነ መልእኽቲ ሒዞም ብትብዓት ንወንጌል ክሰብኩ ምእንቲ። ስለዚ ወንጌል ዮሃንስ ኣርእስታት ዓብዩ ኣርእስትታት እዩ ዘጉልሕ። ብርሃን እዩ፣ ህይወት እዩ፣ ፍቕሪ እዩ፣ ሓቂ እዩ። ኣብ መንጎ ኣቦን ወድን ርክብ እዩ። ሊቀ ካህናት እዩ። ቴዎሎጂያን እውን ተባሂሉ ስነ መለኮት ዝነግር እዩ ጎይታ ማለት እዩ። እቲ ኣብ ወንጌል ዮሃንስ ዝርከባ ሸውዓተ ኣነ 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 ዝብላ፣ ኣነ እንጌራ ህይወት እየ። መበቀለን ምንጨን እንተሪእናየን ግን ኣነ እቲ ዘሎ እየ። ንሙሴ መን ልኢኽኒ ክብሎም እየ። ኣምላኽ ኣቦታትኩም፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ልኢኽኒ በሎም። መን እዩ ሽሙ ክብሎም እንተበለስ ኣነ እቲ ዘሎ እየ። ያህወ፣ ኣነ ህያው ኣምላኽ እየ ክብሎም ከሎ፣ ኣብዚ ሓድሽ ኪዳን ድማ ኣነ እንጌራ ህይወት እየ፣ ኣነ ብርሃን ዓለም እየ፣ ኣነ ኣፍ ደገ ኣባጊዕ እየ፣ ኣነ ሕያዋይ ጓሳ እየ፣ ኣነ ትንሳኤን ህይወትን ኣነ እየ፣ መገድን ሓቅን ህይወትን ኣነ እየ ኢሉ ክነግሮም ከሎ ንሪኡ። ኣነ ናይ ሓቂ ተኽሊ ጉንዲ ወይኒ እየ፣ እቲ ሕያዋይ ጓሳ ኣነ እየ። ኣባጊዐይ ይፈልጣኒ፣ ኣነ ከዓ እፈልጠን። ሕጂ እዚኣ እታ ምፍላጥ እዚኣ ፀቢቐ ንዓና ተጠቕመና፣ ቃሉ ፈሊጥና፣ ውሽጥና ሒዝናዮ፣ ድምፁ ለሊና፣ ከምቲ ክንስዕቦ እንተዘይክኢልና ኣይፈለጥናዮን ኣለና። ምስዓብ እንታይ ማለት እያ? እታ እሱ ዝብለና መስቀሉ ጤርካ በታ ፀባብ ደገ ምሕላፍ ንዓና ኣገዳሲት እያ። ምክንያቱ ህይወት ብኣ እያ ዘላ። ኣብ ልዕሊ ኩላቶም ኣእዳው ኣንቢሩ ንኩሎም ዝሓመሙ ክፍውሱ ወንጌል ክምህሩ ከዓኒ ከም ዝለኣኾም ሕማሞም ፈዊሱ ነቶም ኣርእይዎም ማለት እዩ። ዘዘድልዮም እናሃበ ዝጠመዩ መጊቡ፣ ከምኡ ገይሮም ክሰርሑ ከዓ ንዖም ስልጣን ሃቦም። እዚ ከምዚ ኢሉ ክምህሮም ከሎ፣ እቲ ኣነ ዝገበርኩልኩም ምእንቲ ክትገብሩ ኣብነት ሂበኩም ኣለኹ፣ ብርግፅ እብለኩም ኣለኹ፣ ግልያ ካብ ጎይትኡ ኣይዓብን፣ ካብቲ ዝለኣኾ ዝዓቢ እውን የልቦን ኢሉ ከዓ ወንጌል ዮሃንስ 13:15 ኣሎ። ከምቲ ኣነ ዝገበርኩ ግን ክትገብሩ ኢኹም ክብሎም ከሎ፣ እሞ ኣብዚኣ ደው እንተበልና ሓይሽ ሰዓት እውን ወሲድናልኩም ይቕሬታ፣ ከነጠቓልሎ ዝብል ሓሳብ እዩ። ዝጎደለ እንተሎ ኣበይ መርገዛ ኣበይ ቀሺ ኣለኹም መጠቓለሊ ግብር ኣቢልኩም መልኡኒ። ክብሪ ንኣምላኽ ይኹን። ሕራይ ቃለ ህይወት የስምዓልና ኣቦና ኣበይ ቀሺ ተስፎም፣ እቶም ዝሰማዕና እውን ቃለ ህይወት የስምዓልና። ከምቲ ዝበልኩሞ እቲ ግዜና እውን ኣኺሉ ኣሎ። ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ኣቦና ኣበ ቀሺ ወልደ ትንሳኤ ናብ ኣውደ ምህረት ብትሕትና እዕድም። ሕራይ ክብርን ምስጋናን ንኣምላኽ ይኹን። ኩልኹም ከመይ ውዒልኩም? ከመይ ቀኒኹም? ኣቦና ኣቦ ቀሺ ተስፎም ከምኡውን መምህር ተኽሉ፣ ቃለ ህይወት እስምዓልና። ኩልኹም ብመዝሙር ዝሓበርኩምና ድማ እግዚኣብሔር ዝማሬ መላእኽቲ የስምዓልና። ደሓን ዝብሎ የብለይን፣ ኩሉ ኢሎሞ እዮም። ሰዓት እውን ኣኺላ ኣላ። በታ እንተ ሰላም ጸሎት ጌርና መደብና ክንዓጹ ኢና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕጂ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንምለካን ማልደካን ኣለና። ንጉስ ሰላም ሰላም ሃበና፣ ኩሉ ሂብካና ኢኻ እሞ። ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና፣ ብጀካኻ እንፈልጦ ባዕዲ ኣምላኽ የብልናን፣ ቅዱስ ስምካ ንሰሚ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር፣ ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጉራብትናን ብኹሉ ሰላም ሓልዎም። ብህዱእን ቅኑዕን ህይወት ክንነብር፣ ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን፣ ብክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ክሳዕ ሕጂ ምሳና ዘለኻ ተመስገን። ተረፈ ህይወትና ኩሉ ድማ ንስኻ ምሳና ክትከውን ንምዕቆበካ። ተምሃርናዮ ቃልካ ድማ ከም ቃልካ ክንነብር፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ፣ ናብ ሰማይ ክንጥምተሉ፣ ብመንፈስ ክንዓብየሉ ድማ ንስኻ ሓግዘና። ነፍሲ ኣቦና፣ ነፍሲ ባርያኻ ቅዱስ እንጦንዮስ ናይ ነፍሲ ዕረፍቲ ሃበልና። ምስ ቅዱሳንካ ጸንብረልና፣ ንዓና ድማ ጸሎቶምን በረኸቶምን ረድኤቶምን ኣይፈለየና። እዚ ንሰንበት ዝግበር ኩሉ ምእመናንካ፣ ኣቦታት፣ ካህናት፣ ዲያቆናት፣ ኩሎም ዝመጽዎ ዘለዉ ድማ እግዚኣብሔር ኣምላኽና ነቶም ኣብ መገዲ መገሻ ዘለዉ ብደሓን ብሰላም ኣኻኺብካ፣ ንዓና ድማ ብደሓን ብሰላም ኣጽኒሕካ፣ እስኻ እትኸብረሉ፣ ንሕና ድማ ሕድሪ እነጽንዓሉ መዓልቲ ድማ ግበረልና። መንፈስካ እተምርሐ፣ ብሓይልኻ እተደገፈ ኩሉ ነገር ግበረልና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህነ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩፋን ጻድቅ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ንዝመጽእ ከይሃልኹም፣ ኣቱም መንፈስ ቅዱስ ናብ ማእሰረ ኃጢአት ይብጻሕኩም። በእንተ እግዝእትነ ማርያም መሐረነ ክርስቶስ ናብ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ኣሜን። ኣቦታትና ቃል ህይወት የስምዓልና። ኩልኹም ደሓን ሕደሩ። ኣሜን፣ ኣሜን። ደሓን ሕደሩ ኩልኹም። ካብ ግዜ ውስድ ኣቢልናልኩም፣ ደሓን ሕቶ እንተሎ ብዝኾነ ግዜ ክምለስዎ ይኽእሉ እዮም ኣለዉ ኣቦታት። ሰላም ቅነ ኩልና። ኣሜን፣ ኣሜን። ከምዚ ናይ ሎሚ ግዜ ዝወሰድኩምልና ከዓ ዝመጽእ ከዓ ከምኡ ግዜ ትወስድልና ግበርኩም። እግዚኣብሔር ይበሎ። ኣሜን። ሕራይ ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን እትህቡ ኣገልግሎት ኣብ ዘዘለኹም ኮንኩም ግዜኹም ኣካዊንኩም ብጥብኣት ትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። እግዚኣብሔር ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብደሓነ ሰላም ክንራኸብ ከዓ ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ሰላም ቅነ ኩልኹም። ኣሜን።